እክሕደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ኢትስመይ ማርያም ጽዮን ለዓለሙ ለዓለመ ዓለም። ነአኵተከ እግዚኦ ንሴብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገኒ ለከ እግዚኦ ንትቀነይ ለስምከ ቅዱስ እሰግድ ለከ ዘለከ እሰግድ ኵሉ ብርክ ወለከ ይትቀነይ ኵሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኵሉ ዘሥጋ ወለኵላ ዘነፍስ ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚአብሔር ኣምላኽና ናይ ነገሥታት ንጉሥ ናይ ፍጡራን ፈጣሪ ናይ ኣማልኽቲ ኣምላኽ ንስኻ ንበይንኻ ኢኻ እሞ ካብ ምሥራቅ ክሳብ ምዕራብ ካብ ሰሜን ክሳዕ ደቡብ ስምካ ንዘለዓለም ዓለም ተመስገነ ይኹን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና ነታ ዝሃብካና ሰዓትን መዓልትን ድማ ቃልካ ክንመሃር ንሕና ንጸሎት ክንነቅሕ ስለ ዝኸፈትካልና ክብርን ምስጋናን ንዓኻ ይኹን። ነብጽሖ ጸሎት ንስኻ ስምዓዮ። ትምህረና ቃልካ ድማ ቃልካ ምዃኑ ሰሚዕና ከም ቃልካ ተቐቢልና ክንነብረሉ ድማ ንስኻ ርድኣና። ጀሚርናዮ ዘለና ጾም ድማ ጽቡቕ ምጅማር ግበረልና። ንስኻ እትሪኦ ንስኻ እትቕበሎ ጾም ግበረልና። ምስ ጸሎት ምስ ስነ ምግባር ምስ ፍቕሪ ምስ ሰላም ኣሰኒና ክንጸሞ እሞ ምድራዊ በረኸትን ሰማያዊ ህይወትን ክንረኽበሉ ኩነታትና ዝልወጠሉ መዓት ዝቖረሉ ምሕረት ዝወርደሉ ነገርና ዝጽብቐሉ ጾም ገርና ክንጸውም ንስኻ ሓግዘና። ንሃዋርያት ከም ተቐበልካሎም ተቐበለልና። ብሰላም ኣጀሚርካ ብሰላም ኣፈጽመና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ጸብቐልና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ነፍስታት ርትሓዮም፣ ፋሕ ዝበሉ ኣክቦም፣ ኩሎም ወሊድና እነዕብዮም ዘለዉ ባና ባርኸልና፣ ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ኩሉ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ወአዕሩክ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና፣ ብኣቡን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊርና ረዲእናን ሓሊውናን ኣቕሪብናን ተቐቢልናን ተማዕቆብናን ኣጽኒዕናን ክሳብ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉን እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለና፣ ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ጸሎት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅናትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኾንካ ትርከብ ሰኣነ። ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ ትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸርሲ ስምዕዛ ኣጽርየኒ፣ ካብ በረድ ክጽዕቱ ጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳ፣ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ኣሐድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጐይታየ፣ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕሽቕ መስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ቃለ ህይወት የስምዓልና። ኣቦና ኣበይ መልኣከ ሰላም መዝሙር 130፣ ኣዴና ኤልሳቤጥ መዝሙር 131፣ ሓብትና ሃረገወይኒ መዝሙር 132፣ ሓብትና ሙሉእ 133፣ 134 ኣነ ከንብቦ እየ። ሓውና ሳሙኤል 137። ኣቦና ኣበይ መልኣከ ሰላም መዝሙር 138፣ ኣዴና ኤልሳቤጥ መዝሙር 141። እዋይ ነዊሕ ኣባቴ። ደሓን ቀስ ኢልክን ከተብጽሓ ኢኽን ናይ በግበግልና ትበዝሕ። ሕራይ። መዝሙር 142 ሓብትና ሃረገወይን፣ መዝሙር 146 ሳሙኤል ወልደኣብ፣ 147 ኣነ ከንብቦ እየ፣ 148 ሓብትና ሙሉ ዝጥዕመኪ እንተኾይኑ። ሚት ኢኺ ዘለኺ ሓብትና ሙሉ። ከንብባ ዶ? ሕራይ። እሺ። ስራሕ እየ ዘለኹ። ክፍትን ከንብባ። ሕራይ፣ ሕራይ፣ እሺ። መዝሙር፣ በስመ ኣብ ወመንፈስ ቅዱስ ኣሐዱ ኣምላክ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቲ ኣመስግንዎ፣ ብዘለኹም ሰራዊቱ ኣመስግንዎ፣ ኣቱም ፀሓይን ወርሕን ኣመስግንዎ፣ ኣቱም ብርሃኑ ከዋኽብቲ፣ ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቆሞም፣ ዘይሓልፍ ሕጊ ከዓ ሃቦም። ንእግዚኣብሔር ካብ ምድሪ ከመስግንዎ፣ ኣቱም ገበላት ባሕርን ማዕሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ህቦብላ፣ ኣቱም ኣኽራን ኮራቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩልኻትኩም እንስሳት ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩልኻትኩም ኣህዛብን መሳፍንትን ኩልኻትኩም ፈረድትን ምድርን ኣጓብዝን ጎራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ። ኣሜን። ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ብስም እግዚኣብሔር ኣመስግንዎ። ንህዝቡ እውን ቀርኒ ኣልዓለ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐረቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ስለ ቃላቱ ክብሪ ምስጋና ንዕኡ ይኹን። ኣሜን። የቐንየለይ ዝተዋሃበኒ ዕድል። ቃለ ህይወት የስምዓልና። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ። ንኣምላኽ እውን ከምዚ እናበለ ባረኾ፣ "ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ብሴር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና። ኣሜን። ቃለ ህይወት የስምዓልና። ኣዴና ኤልሳቤጥ፣ ክፍልታት ጸሎት። ስማዕ ዶ ኣለኹ? እወ፣ ስማዕ ኣሎ፣ ጽቡቕ ስማዕ ኣሎ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ካብ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪትኪ ተንሲእኪ ናብ መድሕንኪ ብንስሓ፣ "ኦ ኣምላኸይ መሓረንን ኣድሕነንን" እናበልኪ ተማሕፀኒ። ስብሃት ንኣብን ንወልድን መንፈስ ቅዱስን ይኹን። ከምቲ ከም ዝነበር ሕጂ ከኣ ንወትሩን ዘለኣለም ዓለምን ኣሜን። ቃለ ህይወት የስምዓልና። ሃረገወይኒ ሓብትና፣ መዋእል ሰብ ዘይውዳእ ዝጥዕመኪ እንተኾይኑ። መዋእል ሰብ ዘይውዳእ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹህ ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለተኛን ከዳዕን ስጋኺ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዝፍራሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ። በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣብ ልበይ እናወቃዕኩ፣ "ኦ ኣምላኽ፣ ኣነ ገበነኛ እየ እሞ ይቕር በለለይ" እብል ኣለኹ። ይዘኒ ወዘልፈኒ ወለዓለም ዓለም ኣሜን። ቃለ ህይወት የስምዓልና። ሳሙኤል ሓውና፣ ወንጽሕቲ ድንግል። ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። እቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊተ ምሕረትን እትልምን ኣላይት ኣደ ኢኺ። ኣደ ምንጪ ህይወተይን ንጉሰይን ኣምላኸይን ጎይታየይን ኢየሱስ ክርስቶስ ተስፋይ ኢኺ። ቃለ ህይወት የስምዓልና። ኢዮሩ ሓብትና፣ ኦ ጎይታ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘሎና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን ኢየሱስ፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆቢ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ። ሎምን ኩሉ ሳዕን ንዘለኣለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ቃለ ህይወት፣ ቃለ ህይወት የስምዓልና። ኣዴና ኤልሳቤጥ፣ ውዳሴ ስሉስ ቅዱስ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ምዉታንን ክፈርድ ከም ሓድሽ ክመጽእ እዩ። ኦ ጎይታና መሓረና። ምስጋና ንኣቦን ንወልድን ንመንፈስ ቅዱስ፣ ሎምን ንኹሉ ሳዕን ንዘለኣለም ዓለምን ኣሜን። ቃለ ህይወት፣ ቃለ ህይወት የስምዓልና። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ መሓረና። ኦ ጎይታ ንጹህ ዝኾንካ ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ጎይታ መሓረና፣ ጎይታ ባርኸና። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሓብትና ሙሉ፣ ምስጋና ንቅድስቲ ድንግል ማርያም ዝጥዕመኪ እንተኾይኑ። ራይ ሓውና ሳሙኤል። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታና ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ብኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ዘኻኽርልና። ቃለ ህይወት የስምዓልና። ሓብትና ሃረገወይን መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲት ኣምላኽ፣ መድሕን ዓለም ስለ ዝወለድክና መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ህድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸናን። ኣሜን። ቃለ ህይወት የስምዓልና። ሓብትና እየሩ ጸሎተ ሃይማኖት። ሶሪ ኣቦይ ምርጌታ። ኣውፃእቲ ክፀኒሐ ክሪኣ ፀኒሐ። እዋ፣ ወፂአ ብስራሕ ስለ ዘለኹ። እሺ። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህሉ ብዝኾነ ወልዱ ኣሓድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ እምበር ፍጡር ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንምዉታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ምዉታንን ዘለዓለም ዓለም ዝመጽእ ህይወትን ተስፋ ንገብር። ኣሜን። ቃለ ህይወት የስምዓልና። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። ሓብትና ሙሉ ቅዱስ ቅዱስ። ሕራይ። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ሙሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርና ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽና፣ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍልጠትን ብዘይፍልጠትን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ይኹን። ኣሜን። ኦ ጎይታ ብቑዓት ግበረና። በከመ ምሕረትከ። አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ህዋሳትና ዝሓጣእናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ልኣኸልና። ጸጋን ብርህራሄን እቲ መፍቀሪ ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኣብ ነፍሲ ወከፍ ሰዓትን ግዜን ኣብ ሰማይ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ህልውና ምቅንቃብ ብቅዱሳን መላእክትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ጎይታ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቃለ ህይወት የስምዓልና ኣቦና። ዝኸበርኩም ህዝበ እግዚኣብሔር፣ ነቲ ቅድስቲ ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡውን ትሽዓተ ሃብታት ቅድስቲ ቤተ ክርስቲያን ወይ ትሽዓተ ስነ ምግባራት ቅድስቲ ቤተ ክርስቲያን ኣብ ዘዘለኹሞ ኮንኩም ግዜኹም ኣጠዓዒምኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ቅድስቲ ቤተ ክርስቲያን ዕሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ርሕሩሕ ፈጣሪና ኣምላከ ቅዱሳን ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና 8.3 ተወራስነት ግብረ ሰናይ ዝብል ንኡስ ኣርእስቲ ኢና ርኢና። ሻሙናይ ኣርእስትና ግብረ ሰናይ ተልእኾ ህይወት ኣብ ዝብል ኣርእስቲ ኢና ዘለና። ኣብዚ ሻሙናይ ግብረ ሰናይ ተልእኾ ህይወት ዝብል ሰለስተ ንኡሳን ኣርእስቲ ርኢና። ሓደ ካብኡ እቲ ዝሓለፈ ዝረኣናዮ፣ 8.3 ተወራስነት ግብረ ሰናይ። ነቲ ሕያዋይ ሳምራዊ ኣብነት ብምግባር ብተግባር ከም ዝግበር ኣብ ሓሙሽተ ዓበይቲ ነጥብታት ርኢና። ምግቢ፣ ክዳን፣ ንጽህና ኣካላትን ክዳውንትን፣ ጥዕና፣ ማሕበራዊ ዝምድናን ክብርን። እዚኦም ሓሙሽተ እዚኦም እንተተማሊኦም እዮም ሓደ ሰብ ግብረ ሰናይ ተገይሩሉ ዝበሃል እዩ። ብቐንዱ እቲ ተወራስነት ግብረ ሰናይ ኢልዎ ዘሎ ህያብ ናይ እግዚኣብሔር እዩ። እግዚኣብሔር ምሃብ ባህሪ እዩ። እግዚኣብሔር ክህብ ከሎ ካብ ባህሪ እዩ ዝህብ። ንሕና ግን ካብቲ እግዚኣብሔር ዝሃበና ኢና ንህብ። ብገዛእ ገንዘቡ እንኩሞ በዚ ጌርኩም ርብሕሉ፣ እንኩሞ በዚ ጌርኩም ብኢድኩም ገይረ ንዘድልዮ ክህቦ ወሲነ ኣለኹ ኢሉ እግዚኣብሔር ኣብዚ ሰናይ ተግባር ክንሳተፍ ፈቒዱልና። ስለዚ ቅድስቲ ቤተ ክርስቲያን ዘየኣሲ ተወካፊ፣ ንእግዚኣብሔር ክትገልጾ ከላ ዘየኣሲ ተወካፊ፣ ሂቡ ዝቕበል፣ ሂቡ ዝቕበል፣ ክህብ ከሎ ዘይጎድሎ፣ ክቕበል ከሎ ዘይውስኾ። እግዚኣብሔር ናይ ባህሪ ወሃቢ፣ ዘየኣሲ ተወካፊ ኢላ ትገልጾ። ስለዚ እቶም ግብሪ ሰናይ ጌርና ወይ ክንገብሮ ዝግባኣና እዞም ሓሙሽተ ምስ ዝመልኡ፣ ንኣብነት ከምቲ ብሰፊሕ ዝረኣናዮ፣ ክዳን ሂብካዮ መግቢ እንድሕር ዘይብሉ፣ መግቢ ሂብካዮ እንድሕር መጽለሊ ዘይብሉ፣ መግብን መጽለልን ሂብካዮ ንጽህና ኣካላትን ክዳውንትን ክትዕቅበሉ እንድሕር ዘይክኢልካ፣ ብዛዕባ ጥዕንኡ ዝብላዕ ሂበዮ፣ ቁራስ ሂበዮ፣ ጨርቂ ሂበዮ፣ ብዛዕባ ጥዕንኡ እንድሕር ዘይንሓስብ፣ ልዕሊ ኩሉ ግን ማሕበራዊ ዝምድናታትን ክብርን ድኻ ስለ ዝኾነ፣ ስለ ዝገበርካሉ፣ ምስ ሰቡ ክሕወስ ስለ ዘይክእል፣ ኣብ ልብና ቦታ እንድሕር ዘይረኺቡ፣ ብጣዕሚ ኣጸጋሚ እዩ። ኣብ ናይ ዓርቢ መደብና ናይታ ግዝእቲ ሮዳ እንድሕር ርኢናዮ፣ ኣብቲ ጸሎትን ኣገልግሎትን ክሕውስዋ ኣይከኣሉን። ምኽንያቱ ግዝእቲ እያ፣ እሶም እንዳጸለዩ፣ እሶም እንዳምለኹ ከለዉ፣ እንዳለመኑ፣ እሳ ግን ካልእ ዕለታዊ ነገር ትገብር ነይራ እያ። ኣብ ልቦም ቦታ ስለ ዘይነበራ ኸኣ ኣለልያ በቲ እግዚኣብሔር ዝሃባ ጥበብ ድምፂ ጴጥሮስ እዩ ክትብሎም ከላ፣ እሳቶም ግን ተጸሊልኪ ኢኺ ይብልዋ ነይሮም ማለት። ኖ ኣይተጸለልኩን፣ ይኹሕኳሕ ኣሎ ክፈትዎ ምስ በለቶም እውን መልኣኹ እዩ ዝኸውን ኢሎም ክሳብ ኣዝዩ ዘገርም ነገር። እሞ እቶም ተወራስነት ግብሪ ሰናይ ዝበሃሉ እግዚኣብሔር ናይ ባህሪ ኮይኖም ንሕና ክንረብሓሎም ኢሉ ካብ ባህሪኡ ሂቡ ክንህብ ዝኣዘዘና እምበር ናህና ናይ ባህሪ ሰብ ህያብ የብሉ፣ ተቐባሊ እምበር ሰብ ናይ ባህሩ ህያብ የብሉን። ስለዚ ካብኡ መሰረት ነቲ ግብረ ሰናይ ዘዕዝዙ ኣተሓሳስባትን ባህርያትን፣ እቶም ኣተሓሳስባ እንታይ እዮም? እቶም ባህርያት ከ እንታይ እዮም? ኣብዚ ናይ ሎሚ መደብ ከም ፈቓድ እግዚኣብሔር ክንሪኦ ኢና። ኣነ ከምቲ ዝግባኣኒ ነቲ ቃል እግዚኣብሔር ናብ ኩሎም ናብቶም በንቃድዎን ብጥብኣትን ኣብ ኩሉ ኩርናዓት ዓለም ኮይኖም ዝጽበይዎ ሃረር ዝብልዎ ዘለዉ ብግቡእ ከብጽሕ ክኽእል ምንቲ ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹላህና ዝሰምዓ ናይ ኣእዛን መንፈስ ዝዓቁር ጥጡእ ልቢ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። እቶም ሰናይ ግብሪ ዘዕዝዙ ኣተሓሳስባታት ሓደ ብሓደ ክሳብ ሸሞንተ ዘርዚርዎም ኣሎ። እዞም ኣተሓሳስባ እዚኦም ኣብ ህይወትና ምስ ባዕበሉ ኸኣ፣ ንሳቶም ብኣኣቶም ምኽንያት ዝፍጠሩ ባህርያትን ከኣ ሸውዓተ ባህርያት ኣቐሚጡ ኣሎ ማለት እዩ። ከም ፍቓድ እግዚኣብሔር ሸሞንተ ኣተሓሳስባታት፣ ሸውዓተ ባህርያት ክንርኢ ኢና። እግዚኣብሔር ከምቲ ምጅማርና ምፍጻምና ክኸውን ናይ እግዚኣብሔር ቅዱስ ፍቓድ ይኹነልና። እቶም መጽሓፍ ሒዝኩም ዘለኹም ኣብ ገጽ 230 ኢና ዘለና። እዛ 8.4 ግብረ ሰናይ ዘዕዝዙ ኣተሓሳስባትን ባህርያትን ትብል ዘላ ኣብ መጽሓፍ ሒዝኩም ዘለኹም 251፣ ከምዚ ናተይ ኣብ ኮምፒውተር ሶፍት ኮፒ ትከታተሉ እንተሊኹም ከዓኒ 251 ገጽ ማለት እዩ። ሕራይ 8.4 ግብረ ሰናይ ዘዕዝዙ ኣተሓሳስባታትን ባህርያትን። ተመሳሳሊ ኣርእስቲ ኣብቲ ግብረ ውህበት ዝብል ንዕሽርን መባእን ምጽዋትን ልቓሕን ዝምልከት ትምህርትና ተማሂርና ምንባርና ዝዝከር እዩ። ብፍላይ ኣብቲ ምጽዋት ወይ ምርዳእ ድኻታት ዝምልከት ኣርእስትና ንድኻታት ክንህብ ዘኽእሉና ባህርያት ኣስፊሕና ገሊጽናዮም ምንባርና ይዝከር። ግብረ ሰናይ ካብ ዘጠቓልሎም ተግባራት ሓደ ንዋታውን ንዋያውን ደገፍ ምግባር ስለ ዝኾነ፣ ነቲ ናይ ግብረ ውህበት ኣርእስቲ ሒደት ምትዕርራያት ብምግባር ከም ዘለዎ ኣብዚ ከም ዝኣቱ ተገይሩ ኣሎ። ግብረ ሰናይ ብሃንደበት ከም ቃንጥሻ ካብ ዘየለ በቒሉ ዝሓድርን ዝዓብን ባህሪ ኣይኮነን። ምናልባት ቃንጥሻ ወይ ኣጉለ እንታይ እዩ ትብሉ ትህልዉ፣ ናይ ገጠር ተመክሮ ዘይበለኩም፣ ካብ ጒላ ወይ ካብ መሬት ዝወፅእ ዝብላዕ ነገር እዩ። ሱር የብሉ፣ ዕምባባ የብሉ፣ ፍረ የብሉ። ናይ እግዚኣብሔር ድንቂ ስራሕ ስለ ዝኾነ ካብ ጒላ፣ ካብ መሬት እዩ ዝወፅእ ማለት እዩ። እዚ እንታይ ይበሃል? ቃንጥሻ ወይ ከዓ ኣጉለ ከዓ ይበሃል ብገለ ኣከባቢታት ማለት እዩ። ስለዚ ግብረ ሰናይ ከም ቃንጥሻ ካብ ዘየለ በቒሉ ዝሓድርን ዝዓብን ባህሪ ኣይኮነን። ዘሪእኻ ኮስኪስካ ናብ ፍረ ዝበቅዕ ባህሪ እዩ። ብዛዕባ እዚ መንፈሳዊ ባህሪ ዘሎካ ኣተሓሳስባ ርድኢት እንተዘይጥዑን እንተዘይተሃኒጹን ይትረፍ ክትዕወት ፍሕት ክትብል እውን ከቶ ዘይሕሰብ እዩ። ስለዚ ድማ እዩ ከምዚ ዝስዕብ ዝተጻሕፈልና፣ እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩም እውን ይሃልኹም። ፊልጵስዩስ ምዕራፍ 2 ቁጽሪ 5። ሓጻር ስለ ዝኾነት እታ ጥቕሲ፣ እዛ ጥቕሲ ኣብ ናይ የእምሮና መዘከሪ ከነቐምጣ ጽቡቕ ነገር እዩ። እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩም እውን ይሃልኹም። እንድሕር ሓሳብ ቀኒዑ ዘረባ ይቐንዕ፣ እንድሕር ሓሳብ ዘረባ ቀኒዑ ከዓ ተግባራት ይቐንዕ። ምንጪ ናይ ኩሉ ምንቅስቓስና መጀመርያ ሓሳብ ስለ ዝኾነ፣ እዚ ሓሳብ ናይ ክርስቶስ እንድሕር ዘየልዩና ናይ ካልእ ሓሳብ ክህልወና ግድን እዩ ማለት እዩ። ምኽንያቱ ኣብ መንጎ ወይ ከዓ ኒውትራል ዝበሃል የለን ማለት እዩ። እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩም፣ ኩሉ ግዜ ሓሳባት ክመፀና ከሎ እዚ ሓሳባት እዚ ምስ ሓሳባት ክርስቶስ ይሰማማዕ ድዩ፣ ምስ ቃል እግዚኣብሔር መሰረት ይሰማማዕ ድዩ ኢልና ነቲ ሓሳባት ብቃል እግዚኣብሔር መሰረት ክንመዝኖ ወይ ክንነፍዮ ከም ዘለና እዩ ዘዘኻኽረና። ሓሳብ ክርስቶስ ከየጥረኻ ባህሪ ክርስቶስ ከተንጸባርቕ፣ ግብሪ ክርስቶስ ክትገብር ከቶ ዘይከኣል እዩ። ኣብታ ዓይና ዝተበከለት ዛራ ማይ ክሳዕ መዓልቦኣ ክትጸሪ ኣይትኽእልን እያ። ሓሳብካን ሓሳብ ክርስቶስን ሕቖን ከብድን እንተኾይኑ፣ ግብረ ሰናይ ዘይኮነስ ግብረ ዓመፃ እዩ ዝቐለካ እዩ። ካብዚ ከምዚ ሰውረና። እቲ ሃዋርያ ቅዱስ ጳውሎስ ምስጢር ዓወቱን ሰዓብቱን ክገልጽ ከሎ፣ ንሕና ግና ሓሳባት ክርስቶስ ኣሎና። ቀዳማይ ቆሮንቶስ ምዕራፍ 2 ቁጽሪ 15ን 16ን፣ ንሕና ግና ሓሳባት ክርስቶስ ኣለና። ነቲ ሒዝዎ ዝነበረ ሓሳብ ዓለም፣ ሓሳብ ስጋ፣ ሓሳብ በዓል ገማልኤል፣ ሓሳብ ሊቃነ ካህናትን ፈሪሳውያንን ሰዱቃውያንን ከም ጓሓፍ ደርብዩ፣ ካብ ዜሮ ተበጊሱ፣ ካብ በረኻ ደማስቆ፣ ካብቲ ምዕዋሩን ምንቁሑን ተላዒሉ፣ ሓደ ኢሉ ስለ ዝጀመረ፣ እንታይ ይብል ኣሎ? ንሕና ግና ሓሳባት ክርስቶስ ኣለና። ስለዚ ድማ ንመራሕቲ ቤተ ክርስቲያን ኤፌሶን ብትብዓት ከም ዝስዕብ በሎም፣ ብሩር ኮነ ወይ ወርቂ ወይ ክዳን ካብ ሓደ እኳ ኣይደለኹን። ንዓይን ነቶም ምሳይ ዝነብሩን እዘን ኣእዳወይ ከም ዘገልገላ ባዕልኻትኩም ትፈልጡ ኢኹም። ነቲ ጐይታና ኢየሱስ ባዕሉ ካብ ምቕባልሲ ምሃብ ኣዝዩ ይባርኽ ዝበሎ ቃል እናዘከርካ፣ ከምዚ ጌርካ ምዕያይን ንድኹማት ምእላይን ከም ዝግባእ ብኹሉ ኣርእየኹኹም። ሃዋርያ ቅዱስ ጳውሎስ መሃርኩኹም፣ ነገርኩኹም፣ ሰበኽኩልኩም ኣይኮነን ዝብሎ ዘሎ። ብኹሉ ኣርእየኹኹም፣ ብተግባር፣ ብሓሳብ፣ ብቓል ማለት እዩ። ግብረ ሃዋርያት ምዕራፍ 20፣ 33 ክሳብ 35። እዛ ንምእላይ ድኹማት ብዝመልከት ብኹሉ ከም ዘርኣዮም እትገልጽ ቃል ኣዚና ከነስተውዕለላ ይግባእ። ገንዘብ ምሃብ ጥራይ ኣርእዩስ ብኹሉ ኣርእየኩም ክብል ዝደፍር ዓይነት ሃዋርያ ኣይኮነን። ኣብ መሰረት ነቢያትን ሃዋርያትን ዝተሰረቱ ቤተ ክርስቲያንን ክርስቲያንን ድማ ንኹሉ ገጻት ናይ ምእላይ ድኹማት እዮም ዝፍጽምዎ እምበር፣ ነቲ ከቢድ ጸገም በጻብዖም ትንክፍ ኣቢሎም ኣይሓድግዎን እዮም። ከምኡ እንተገበሩ ድማ ሓሳብ ክርስቶስን ሓሳብ ናይቲ ብልሓተኛ ሃናጺ ኮይኑ ኣብቲ ጽኑዕ መሰረት ዝሃነጾም ሃዋርያ ከም ዘይብሎም ጭቡጥ መረጋገጺ ይህቡ ኣለዉ ማለት እዩ። ነዚ ድሕሪ ምግንዛብና እምበኣር፣ ንግብሪ ሰናይ ዝምልከት ኣብ ኣእምሮና ብጽኑዕ ክስረት ዘለዎ ሓሳብ ክርስቶስ እንታይ እዩ ኢልና ክንሓትት ይግባኣና። ኣብዞም ዝቐደሙ ገጻት ንመብዛሕትኦም እዞም ኣተሓሳስባታት ተናኺፍናዮም ስለ ዝኾንና፣ ብሕጽር ዝበለ ኣረፍተ ነገራት ብኸምዚ ዝስዕብ ክንዝርዝሮም ኢና። ቀዳማይ፣ ዝኾነ ይኹን ብኣምሳል ስላሴ ዝተፈጥረ ሰብ ግብረ ሰናይ ከም ባህሪ ወሪሱ ከም ዝተፈጥረ ክፈልጥን ክዝክርን ይግባእ። ብባህሪ ወሪስናዮ ዝተፈጠርና፣ ግብረ ሰናይሲ ብባህሪ ወሪስናዮ ዝተፈጠርና ምዃንና ክንፈልጥን ከነለልን እዩ። ካልኣይ፣ እዚ ባህሪ እዚ ንኣምላኽን ንሰብን ድርብ ኣገልግሎት ከነገልግል ዘኽእለና ኣገዳሲ ባህሪ ምዃኑ ክንፈልጥን ከነተግብሮን ይግባኣና። ብዛዕባ ግብረ ሰናይ ክንሓስብ ከሎና፣ ካብ ነቲ እነገልግሎ ዘሎና ሰብ ንላዕሊ ነቲ ንባህሪኡ ዘውረሰና፣ ነዚ ተልእኾ እዚ ዝሃበናን ኣምላኽ ክንዝክርን ክንጥንቀቐሉን ይግባኣና እዩ። ሳልሳይ፣ ስለዚ ዝኾነ ዓይነት ማሕበራዊ ጸገም ዘለዎ ሰብ ከጓንፈና ከሎ፣ እግዚኣብሔር ንዕኡ ወኪልና እንዓየሉ ናይ ኣገልግሎት መድረኽ ኣዳልዩልና ከም ዘሎ ክንግንዘብ፣ ነቲ ዕድልቲ ካብ ምብኻን ክንጥንቀቕ ይግባኣና። ራብዓይ፣ ብግብሪ ሰናይ ከነገልግል ከሎና፣ ኣቐዲምና ብዝፈቕዶ መጠን ንኹለንትናኡ ዘገልግል ምልኣት ዘለዎ ኣገልግሎት ክንፍጽም ይግባኣና። እግዚኣብሔር ንጎደሎ መስዋእትን ጎደሎ ግብርን ይፈርዶ እምበር ኣይቅበሎን እዩ። ሓሙሻይ፣ ብውልቅኻን ብሕቡእን ዝግበር ግብረ ሰናይ ከም ዘለዎ ኮይኑ፣ ልዕሊ ዓቕምና ዝኾነ ግን ከኣ ግድን ክግበሩ ዘለዎም ሰናይ ተግባራት ንምፍጻም ንሓድሕድና ክንተሓባበር ከም ዝግባኣና ክንፈልጥ፣ ነዚ ምውህሃድ እዚ ዕዉት ኣብ ምግባር ድማ ቅድስቲ ቤተ ክርስቲያን መሪሕ ታራ ክትጻወት ይግባኣ እዩ። ሻዱሻይ፣ ዘለካ ኩሉ ሸጥካ ንድኻታት ክትህብ ዝእዝዝ ጎይታ ንስዕብ ከም ምህላውና መጠን፣ እዚ ካብ ተረፍካን ብዓቕምኻን ዝግበርን ግብረ ሰናይ ንኽንፍጽም ከሎና፣ ዓብዪ ግብሪ ዝገበርና ኮይኑ ክስምዓና፣ ከምኡ እውን ቤተ ክርስቲያን ልዕሊ ዓቕምና ዝኾነ ትምህርትን ትእዛዝን ዝሃበና ኮይኑ ክስምዓና ኣይግባእን እዩ። ዘኽብዶ ዘሎ እቲ ሓጥእ ኣተሓሳስባና እምበር፣ እቲ ትእዛዝ ከቢድ ኮይኑ ከም ዘይኮነ ከነስተውዕል ይግባኣና እዩ። ንግብሪ ሰናይ ብምልኣት ምፍጻም ኣብ ምድርን ኣብ ሰማይን ዓቢ ዓስቢ ዘውህብ ጸጋ ምዃኑ ከይፈጸምናዮ ምስ እንተርፍ ድማ፣ ዘለኣለማዊ ጥፍኣትን ስቓይን ኣሕሊፉ ዝህብ ግብሪ ዓመጻ ምዃኑን ክንፈልጥ ይግባእ እዩ። ሻሙናይ፣ ግብሪ ሰናይ ብዝኾነ ካልእ ተግባር ዘይትካእን ዘይከሓስን ርእሱ ዝኸኣለ ተልእኾ ህይወት ምዃኑ ኸነስተውዕሎ ይግባእ እዩ። ብመንፈሳዊ ኣገልግሎት፣ ብዕሽር ወዘተ ዝትካእ ኣይኮነን። ካብ ፓትርያርክ ክሳዕ ታራ ምእመን፣ ካብ ሃብታም ክሳዕ እታ ድኻ ዘጠቓልል፣ ብሓጺሩ ግብረ ሰናይ ዘይምልከቶ ዝኾነ ይኹን ሰብ ከም ዘየለ ክንፈልጥ ይግባእ እዩ። እዞም ኣብ ላዕሊ ብተዋጽኦ መልክዕ ኣተሓሳስባ ወይ ርድኢት ኣብ ኣእምሮና ክህልውን ክስረቱን ዝግብኦም ኣገደስቲ ጥቕስታት እዮም። እቶም ክህልውና ዝግብኦም ባህርያት ድማ እዞም ዝስዕቡ እዮም። ቀዳማይ፣ ግብረ ሰናይ መለኮታዊ ባህርይን ተግባርን እዩ። እግዚኣብሔር ንኹሉ ፍጥረት ሰብነትን ሰብነትና ዝሰርሓሉ ህይወትን ንህይወት ዘድሊ ዘበለ ኩሉን ብነጻን ብዘይ ኣድልዎን ሂቡ እዩ። ግብረ ሰናይ ንእግዚኣብሔር ህልውና ክሳዕ ዘለዎ ምስኡ ዝቕጽል ኣካል መንነቱ ዝኾነ ባህሪ እዩ። ካልኣይ፣ ስለዚ እቲ ብመልክዕን ምስልን ናይ ኣምላኽ ዝተፈጥረ ወዲ ሰብ እውን ካብዚ ባህሪ ናይ ኣምላኽ ተኻፊሉ እዩ ተፈጢሩ። እምበኣር ንወዲ ሰብ ሰናይ ምግባር ባህርያዊ ተፈጥሮኡ ክኸውን ከሎ፣ ሰናይ ዘይምግባር ግን ካብ ሰይጣን ዝለገቦ ዘይባህሪኡ ዝኾነ ሓጥእ ተግባር እዩ። ሰናይ ዘይምግባር ኣባና ዓብላሊ ተርእዮ ኮይኑ ይረአ እንተልዩ፣ ሰይጣንን ሓጢኣቱን እምበር ኣምላኽን ጽድቁን ኣብ ህይወትና ይገዝኡ ከም ዘየለዉ ንጹር ምልክት እዩ። ካብቶም ኣርባዕተ ሃብታት ንእግዚኣብሔር ነቦና ኣዳም ክፍጠር ከሎ ዝሃቦ ሓደ፣ ኩን መጋቢ፣ መጋቢ ኩን። ንእንስሳ ኹን፣ ንኣዕዋፍ ይኹን፣ ንኣራዊት ይኹን፣ ንወተሃደር ይኹን፣ ንኹሉ መጋቢ ኩን። ኩን ነቢየ፣ ኩን ካህነ፣ ኩን ንጉሰ፣ ኩን መጋብየ እዩ። ስለዚ ኣብ ዓድና እንድሕር ርኢናዮ ካብቲ ሓረስታይ ዝሓረሶ ኣዝርእትን ኣትክልትን ኣዕዋፍ ይጥቀሙ፣ እንስሳታት ይጥቀሙ። ካብቲ ናይ ሰብ እንስሳታት ከይተረፈ ኣራዊት እውን ካብአን ይጥቀሙ። ስለዚ እግዚኣብሔር ዝሃቦ ናይ መጋቢነት ባህሪ ክንፍጠር ከለና እግዚኣብሔር ዝሃበና ምዃኑ እዩ። ሳልሳይ፣ እግዚኣብሔር ነቲ ወሃቢ ናይ መጋብነት ባህሪዩ ብመገዲ እቲ ካብ ባህሪዩ ዝተኻፈለ ሰብ ገይሩ እዩ ክፍጽሞ ዝደሊ። ምኽንያቱ ከምቲ ተኻፈልቲ ባህርያቱን ግብርታቱን ዝኾንና፣ ተኻፈልቲ መለኮታዊ ክብሩ ክንከውን ብሕያውነቱ ስለ ዝፈቐደ። ክብሪ ምስጋና ንዝኽሪ ስሙ ይኹን። ራብዓይ፣ ነቲ ካብ ኣምላኽ ብኸምኡ ወይ ብናጻ ወይ ብጥራዩ ብዘይ ክፍሊት ዝተቐበልናዮ ገንዘብ ሕድሪ ነቶም ዝግብኦም ዘይምኽፋል ማለት ኣብ ልዕሊ ኣምላኽ ዝፍጸም ከትርን ዓመፅን ምትላልን እዩ። ስለዚ ድማ እዩ ነቶም ንጥሙያት ዘይዓንገሉ፣ ንዕሩቓት ዘይከደኑ፣ ንዘለኣለም ስቓይ ኣሕሊፉ ዝሃቦም። ካብዚ ከም ዝሰውረና። ሓሙሻይ፣ ስለዚ ግብረ ሰናይ ካብ ኣብ ኣምላኽን ኣብ ካልኦት ንላዕሊ ኣብ ገዛእ ርእስኻ እትፍጽሞ ናይ ምሕረትን ሕያውነትን ተግባር እዩ። ሻዱሻይ፣ እግዚኣብሔር ነቶም ካብኡ ዝተቐበልዎ ገንዘብ ሕድሪ ብእሙንነት ናብቲ ዝተላእኽዎ ዘብጽሑ ሰባት ንዕኡ ከም ዘለቅሕዎ፣ ንዕኡ ከም ዝገበርሉ ዝቖጽር፣ ገንዘቡ ከም ዝሃብዎ ዘይኮነስ ናቶም ገንዘብ ከም ዝሃብዎ ዝቖጽር ሕያዋይ ኣምላኽ እዩ። ምሳሌ 19 ቁጽሪ 17፣ እቲ ንድኻ ዝህብ ንእግዚኣብሔር የለቅሖ። ሻውዓይ፣ ግብረ ሰናይ ንምድራዊ ሃብቲ ናብ ሰማያዊ ሃብቲ እትልውጠሉ መለኮታዊ ጥበብ እዩ። ክሳዕ ሕጂ ብዛዕባ እዛ ነጥቢ እዚኣ ብዙሕ ኣይረኣናን። ጎይታና የሱስ ክርስቶስ እውን ባዕሉ እውን ኣብቲ መዝገብኩም ዘለዎ ኣብኡ ድማ ልብኹም ይኸውን እዩ እሞ ጥሪትኩም ሽጡ፣ ምጽዋት እውን ሃቡ። ሰራቒ ኣብ ዘይቀርቦ፣ ነቐዝ ኣብ ዘየጥፍኦ፣ ዘይበሊ ማሕፉዳን ዘይጎድል መዝገብን ኣብ ሰማያት ዕቆሩ ብምባል ግብረ ሰናይ ንምድራዊ ሃብትና ናብ ሰማያዊ ሃብቲ እንልውጠሉን እነግዕዘሉን ጥበብ ምዃኑ ገሊጹልና ኣሎ። ወንጌል ሉቃስ ምዕራፍ 12 ቁጽሪ 33 ክሳብ 34። ሃዋርያ ቅዱስ ጳውሎስ እውን ናይ ሓቂ ህይወት እንረኽበሉ ጽኑዕ መሰረት እተክል በቲ ኣምላኽ ዝሃበና ምድራዊ ሃብቲ ጌርና ብሰናይ ግብሪ ብምህብታም ምዃኑ ብኸምዚ ዝስዕብ ገሊጽዎ ይርከብ። እቶም ኣብዛ ዓለም እዚኣ ዘለዉ ሃብታማት ከይዕበዩ፣ በቲ ክንሕጎስ ኢሉ ኩሉ ብልግሲ ዝህበና ኣምላኽ እምበር በዚ ሓላፊ ሃብቲ ከይእመኑ ኣዘዞም። ገበርቲ ሰናይ ክኾኑ፣ ብሰናይ ግብሪ ክህብትሙ፣ ለጋሳትን መማቐልትን ክኾኑ፣ ናይ ሓቂ ህይወት ምእንቲ ክረኽቡስ ነቲ ዝመጽእ ዘሎ ዘለኣለማዊ ግዜ ጽቡቕ መሰረት ንርእሶም ክእክቡ ኣዘዞም። ቀዳማይ ጢሞቴዎስ ምዕራፍ 6 ቁጽሪ 17 ክሳብ 19። ነቲ ጽሑፍ ከም ዝግባእ ኣስተውዒልናሉ እንተሊና ኣዝዞም እዩ ዝብል ዘሎ እምበር፣ እንተ ደሊኻ ክትገብሮ፣ እንተ ዘይደሊኻ ድማ ክትሓድጎ ከም እትኽእል ምርጫ ገይሩ ኣየቐመጠን። ንኸምዚ ዝበለ ረብሓስ ትእዛዝ ክትጽበየሉ መድለየ ዶ? ክትእዘዝን ክትልመንን ፈጺሙ ኣየድልን እዩ። ቁጽሪ 1፣ እምነት። ኣብቲ ሕያው እምነት ዝብል ዓብዪ ኣርእስትና ብዘይ እምነት ንኣምላኽ ከተስምሮ ከም ዘይከኣልን ዋላ ሰናይ ግብሪ እንተኾነ እውን ብዘይ እምነት ምስ ዝግበር ከም ሓጢኣት እምበር ከም ሰናይ ግብሪ ከም ዘይቁጸር ብዕምቆት ተማሂርና ኢና። ዕብራውያን 11:6፣ ሮሜ 14:23። ብህላውነት ኣምላኽ ፈጺሞም ዘይኣምኑ፣ ብኻልእ ሃይማኖት እምበር ብክርስትና ዘይኣምኑ ብዙሓት ሰባት ካብ ትሕዝቶኦም ንሰባት ብዙሕ ብምሃብ ብግብረ ሰናይ ዕዉታት ክኾኑ ይኽእሉ እዮም። ምኽንያቱ ከምቲ ኣቐዲምና ዝበልናዮ ክንፍጠር ከለና ኣትሒዙ መልክዕን ምስልን ናይ ኣምላኽ ዘልበሰና ኣምላኻዊ ባህሪ ሒዝና ኢና እንፍጠር። ህላውነቱን መድሓኒ ምዃኑን ዘይኣመንካሉ ኣምላኽ በቲ እተዘውትሮ ግብረ ሰናይ ተመሲጡ ክቕበለካን ጻማ ክፈድየካን ምሕሳብ ግን ዕሽነታውን ከንቱን ትጽቢት እዩ ዝኸውን። ዘዘውትርዎ ዓይነት ተግባራት ብዘየገድስ፣ ናይቶም ዘይኣምኑ ሰባት ዘለኣለማዊ ጻማን ስፍራን ኣብቲ ብሓውን ዲንን ዝነድድ ቀላይ እዩ። ራእይ 21:8። ሓደ ክርስትያን ሰብ ግና እግዚኣብሔር ከም ዘሎ ምእማኑ ጥራይ ኣኻሊ ኣይኮነን። ብህላውነት ኣምላኽ ዝኣምኑ ክንሶም፣ ንኹሉ ተግባሮም ግና ብእምነት ዘይገብርዎ ሰባት ብዙሓት እዮም። ስለዚ ድማ እዩ ሃዋርያ ጳውሎስ ነቶም ባዕሉ ኣብ እምነት ክርስትና ዝተኸሎም ሰብ ቆሮንቶስ ኣብ እምነት እንተ ኣልዮምን እንተ ዘየልዮምን ርእሶም ክምርምሩ ዝመዓዶም። ከምቲ ኣብ ዕብራውያን ምዕራፍ 11 ተገሊጹልና ዘሎ፣ ኩሉ ተግባርና ብእምነት ክንገብሮ እዩ ዝግባእ። ካልኣይ ቆሮንቶስ ምዕራፍ 13 ቁጽሪ 5። ስለዚ ግብረ ሰናይ ምፍጻምና ጥራይ ዘይኮነ፣ ነቲ ግብረ ሰናይ ብእምነት ምፍጻምና፣ ብኻልእ ኣዘራርባ እምነታዊ ግብሪ ሰናይ ምዃኑ ከነረጋግጽ ይግባኣና። ምስ እምነት ዝኾነ ምትሓሓዝ ዘይብሉ ተግባር፣ ነቲ ንእምነት ዘፍቅርን ዘኽብርን ኣምላኽ ይጽየፎ እምበር ኣይምስጦን እዩ። እምነት ድማ ኣብ ተቐባልነት ናይቲ ግብረ ሰናይና ጥራይ ዘይኮነ፣ ኣብ ምዕዛዙ ከይተረፈ ልዑል ኣበርክቶ እዩ ዘለዋ። እቶም ሓቀኛን ህያውን እምነት ዘለዎም ጥራሕ እዮም ኣብ ሰናይ ግብሪ ዕዙዛት ዝኾኑ። ነቲ ኣብ ምድሪ ብስጋ ከሎ ዝገበሮ ኩሉ ግብሪ፣ እቲ እሙንን ፍትሓውን ኣምላኽ ኣዝዩ ዕዙዝ ክብሪ ከም ዝፈድዮ ዘይፈልጥን ዘይኣምንን ሰብ፣ በየናይ መለክዒ ብግብሩ ምሉእ ሰብ ክኸውን ይኽእል? ዕብራውያን 11:6፣ ማቴዎስ 19:21፣ 26 ክሳብ 29፣ ሉቃስ 12:33፣ ከምኡውን ተወሳኺ ጥቕስታት ኣለዉ። ክርስትያን ተባሂሉ ንምድራዊ ተግባራቱ ኮነ ሃብቱ ብግብረ ሰናይ ናብ ሰማያዊ ዓስቢ ምልዋጥ ዝኣበየ ሰብ፣ ኣብ ኣምላኽ እምነት ኣሎኒ እንተበለ ላግጺ ዶ ኣይኮነን? ስለዚ ግብረ ሰናይ ኮነ ካልእ ኩሉ ግብርታትና እምነታዊ ምዃኑ ከነረጋግጽ ይግባኣና እዩ። ካልኣይ፣ ፍቕሪ። ፍቕሪ ናይ ኩሉ ተግባርና ህይወት ወይ ትንፋስ እያ። ኣብቲ ህያው እምነት ዝብል ሰፊሕ ትምህርትና ከም ዝተገንዘብናዮ፣ ነኽራን ዘግዕዝ ዓቢ እምነት ሃልዩካ ፍቕሪ እንተዘይብልካ፣ ንስኻን እምነትካን ከንቱን ዘይጠቅምን ኮንካ ኢኻ እትተርፍ። ቀዳማይ ቆሮንቶስ 13:3። ምኽንያቱ ንእምነትን ነቲ ብእምነት ዝግበር ግብርን ህይወትን ትርጉምን እትህቦ ንሳ ፍቕሪ እያ። ስለዚ ዶ ኣይኮነን ሃዋርያ ቅዱስ ጳውሎስ ከምዚ ዝስዕብ ዝበለ፣ ንሕናስ ብመንፈስ ካብ እምነት ናይ ጽድቂ ተስፋ ንጽበ ኣሎና። ብክርስቶስ ኢየሱስሲ እታ ብፍቕሪ እትግበር እምነት ደኣ እምበር ግዝረት ኮነ ዘይግዝረት ጎለ እኳ ኣይጠቅምን እዩ። ገላትያ ምዕራፍ 5 ቁጽሪ 5 ክሳብ 6። ስለዚ ኣኽራን ዘግዕዝ እምነት ሃልዩካ፣ በቲ እምነት እቲ ድማ ንኹሉ ትእዛዛት ኣምላኽ ሓንቲ ከየጉደልካ ብዘይ ፍቕሪ እንተገበርካዮ ኣይጠቅምን ጥራይ ዘይኮነስ ኣዕናዊ እዩ። ምኽንያቱ እቲ ኣኻይዳኻ መርዓዊ ከይሓዝካ ዓርኪ መርዓዊ ይሕዛ ዝዓይነቱ ናይ ዓያሹ ምርጫን ኣካይዳን እዩ። ካብዚ ከም ዝሰውረና እግዚኣብሔር። ፈሪሳውያን ንጎይታና ከፈንጥሩ ሓሲቦም ኣብ ሕጊ እታ ዝዓበየት ትእዛዝ ኣየነይቲ እያ ኢሎም ምስ ሓተትዎ፣ እምነት፣ ግብረ ሰናይ ወዘተ ኢሉ ኣይመለሰን። እታ ዝዓበየት ትእዛዝ ፍቕሪ ምዃና ብዘየማትእ መገዲ ብኸምዚ ዝስዕብ ኣረጋገጸሎም። ጎይታ ኢየሱስ ከኣ ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓሳብካን ኣፍቅሮ። እዚኣ እታ ዓባይን ቀዳመይትን ትእዛዝ እያ። እታ እትመስላ ካልኣይታ ድማ ንብጻይካ ከም ነፍስኻ ኣፍቅሮ እያ። ኣብዘን ክልተ ትእዛዛት እዚኣተን ብዘሎ ሕግን ነቢያትን ተሰቒሉ ኣሎ በሎ። ማቴዎስ 22:37፣ 40። ሃዋርያ ቅዱስ ጳውሎስ እውን ተመሳሳሊ ሓሳብ ብምግላጽ ነቲ ሓቂ ደሪዕዎን ኣብሪህዎን ኣሎ። እቲ ንብጻዩ ዘፍቅር ንሕጊ ፈጺምዎ እዩ እሞ፣ እታ ንሓድሓድኩም ምፍቓር እንተዘይኮይና፣ ንገለ እኳ ዕዳ ኣየሃልኹም። እዚ ኣይትዘሙ፣ ኣይትቕተል፣ ኣይትስረቕ፣ ብሓሶት ኣይትመስክር፣ ኣይትመነ እተባህለ ካልእ ትእዛዝ እውን እንተኾነ፣ በዚ ንብጻይካ ከም ነፍስኻ ኣፍቅሮ ዝብል ቃል ክቱት እዩ። ፍቕሪ ንብጻያ እከይ ኣይትገብሮን። እምበኣርሲ ፍቕሪ መደምደምታ ሕጊ እያ። ሮሜ 13 ቁጽሪ 8 ክሳብ 10። ኣብ ልዕሊ እዚ ኩሉ እውን ፍቕሪ ማእሰር ፍጻሜ እያ እሞ ልበስዋ። ቆላስይስ 3:14። ስለዚ ዝኾነ ዓይነት ግብረ ሰናይ ንኣምላኽካን ንብጻይካን ብዘሎካ ፍቕሪ እንተ ዘይተሰንዩ መደምደምታን ተፈጻምነትን ዘይረኸበ ሕጊ እዩ ዝኸውን። እቲ ሃዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ 13:3 "ኩሉ ገንዘበይ ከኣ ንድኻታት እንተ ዝህብ ፍቕሪ ካብ ዘይትህልወኒ ሓንቲ እኳ ኣይጠቕመንን እዩ" ኢሉ ዝጸሓፎ ቃል ኩሉ ተግባር ብፍላይ ከኣ ግብረ ሰናይ ክንፍጽም ከሎና ኩሉ ግዜ ክንዝክሮ ይግባእ። ስለዚ ኢድና ናብ ጁባና፣ ቦርሳና ወይ ካዝናና ልኢኽና ሃሰስ ቅድሚ ምባልና ወይ እውን ካልእ ግብራዊ ደገፍ ንምግባር ቅድሚ ምውጻእና ቅድም ኣብ ልብና ሓቀኛ እምነታዊ ፍቕሪ ከም ዘሎ ሃሰስ ኢልና ክንፍትሽ ይግብኣና። ብዘይ ፍቕሪ ዝፍጸም ግብረ ሰናይ ዝርወትን ከንቱነትን እምበር ከም መንፈሳዊ ስነ ምግባር ክቑጸር ከቶ ኣይክእልን። ብዘይ ፍቕሪ ገንዘብና ካብ እንዘሩ ንኻልእና ክንጥቀመሉ ይሓይሽ። ነዚ ሓቂ እዚኣ ዝዓበየት መረጋገጺት ትኾነና እታ ካብ ክርስቶስ ኣብ መራሒ መልኣኽ ቤተ ክርስቲያን ኤፌሶን ብኢድ ሃዋርያ ዮሃንስ ዝተላእኸት ሰማያዊት መልእኽቲ እያ። ግብርኻን ጻዕርኻን ትዕግስትኻን ነቶም እኩያት ሰባት እውን ክትጸሮም ዘይምኽኣልካን ነቲ እከዮም ክቕጽልዎ ስለ ዘይፈቐድካሎምን ነቶም ሃዋርያት ኢና ዝብሉ እሞ ዘይኮኑ ተዓዚብካዮምሲ ሓሰውቲ ኮይኖም ከም ዝረኸብካዮም እፈልጥ ኣለኹ። ትዕግስቲ ኸኣ ኣሎካ፣ ስለ ስመይ ኢልካ እውን ተጻወርካ፣ ኣይሰልከኻን። ግናኸ ነታ ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ኣበሳ እዚ ረኺበልካ ኣለኹ። እምበኣርሲ ካበይ ከም ዝወደቕካ ዘክር እሞ ተነሳሕ፣ ነቲ ቀዳማይ ግብሪ እውን ግበሮ። እንተዘይኮነስ ክመጻካ፣ እንተዘይተነሳሕካ እውን ነቲ ቀዋሚ ቀንዴልካን ካብቲ ስፍርኡ ክነቕሎ እየ። ግናኸ ነቲ ኣነ እውን ዝጸልኦ ዘለኹ ግብረ ኒቆላውያን ንስኻ ትጸልኦ ኢኻ እሞ እዚ ግዳ ኣሎካ። እዝኒ ዘላቶ እቲ መንፈስ ንኣብያተ ክርስቲያናት ዝብለን ዘሎ ይስማዕ። ነቲ ዝስዕር ካብታ ኣብ ገነት ዘላ ኦም ህይወት ክበልዕ ክህቦ እየ። ራእይ ዮሃንስ ምዕራፍ 2 ቁጽሪ 2 ክሳብ 7። ኣብዚ ጽሑፍ እዚ ከም እንግንዘቦ እዚ መራሒ ቤተ ክርስቲያን እዚ ብስነ ምግባር ኣዝዩ ሃብታም እዩ። ንሓሰውቲ ክርስቲያን ዘየናሕሲ፣ ንህዝቡ ብብቕዓት ዝጓሲ እሙን ኣገልጋሊ። ጎይታ በዚ ሰብ እዚ ኣዝዩ ተደኒቑ፣ ዕጉብ ድማ ነይሩ። ግናኸ ነቲ ኩሉ ጽቡቕ ነገሩ እተፍርስ ሓንቲ ዓባይ ጉድለት ተረኽበቶ። ንሳ ድማ ፍቕሪ ኣልቦነት እያ። እቲ ዘሕዝን ከኣ ኣቐዲማ ንዝነበረቶ ፍቕሪ ምድርባዩ እዩ። ካብ ፍቕሪ ምጉዳል ማለት ካብ ዝለዓለ ብራኸ ካብ ሰማይ ምውዳቕ እዩ ተገሊጹ። ካብቲ ዝወደቖ ብንስሓ ተንሲኡ ንፍቕሪ ነቲ ቀዳማይ ግብሪ እንተዘይገይርዎ ድማ እቲ ፍርዲ ከቢድ እዩ። ነቲ ኣብ ዓይኒ እግዚኣብሔር ዝነበሮ ስፍራን ክብርን ክስእኖ እዩ። ካብዚ መልእኽቲ እዚ ንላዕሊ ብዛዕባ ኣገዳስነት ፍቕሪ ዝገልጽ ዝኽእል ካልእ ጽሑፍ ኣሎ ክበሃል ኣዝዩ ዘጸግም እዩ። እዛ ንዛረበላ ዘሎና ፍቕሪ፣ ፍቕሪ ኣምላኽን ፍቕሪ ብጻይን እተጠቓልል እያ። ንኣምላኽ ዘለካ ፍቕሪ ድማ ንብጻይካ ብዘሎካ ፍቕሪ ጥራይ ከም ትልካዕ ቃል ቅዱሳን ሃዋርያት ኣረጋጊጹልና እዩ። ኣቱም ፍቁራተይ፣ ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ ተወልደ እዩ፣ ንኣምላኽ እውን ይፈልጦ እዩ። ኣምላኽ ፍቕሪ እዩ እሞ እቲ ዘየፍቅር ንኣምላኽ ኣይፈልጦን እዩ። ንሱ ቅድም ኣፍቂሩና እዩ እሞ ንሕና እውን ነፍቅር ኢና። ነቲ ዝረኣዮ ሓዉ ዘየፍቅሮስ ነቲ ዘይረኣዮ ኣምላኽ ከፍቅሮ ኣይከኣሎን እዩ እሞ ንሓዉ እናጸልኦስ ንኣምላኽ እፍቅር እየ ዝብል እንተሎ ንሱ ሓሳዊ እዩ። እቲ ንኣምላኽ ዘፍቅር ንሓዉ ድማ የፍቅሮ ደኣ። እዚ ትእዛዝ እዚ ካብኡ ዝተቐበልናዮ እዩ። ቀዳማይ መልእኽቲ ዮሃንስ ምዕራፍ 4 ቁጽሪ 7 ክሳብ 8፣ ቁጽሪ 19 ክሳብ 21። ንብጻይካ ወይ ንሓውኻ ከም ነፍስኻ ኣፍቅሮ እትብል ትእዛዝ ግና መን እዩ ብጻየይ ዝብል ሕቶ የልዕል እዩ። ንጎይታና ምስላ ሕያዋይ ሳምራዊ ክምስል ዝገበረቶ እዛ ሕቶ እዚኣ እያ። ወንጌል ሉቃስ ምዕራፍ 10 ቁጽሪ 25 ክሳብ 37። ካብዚ ናይ ጎይታ ትምህርቲ ከም እንርድኦ እምበኣር፣ እቲ ሓቀኛ ብጻይካ እቲ ረድኤትካ ዘድልዮ ሰብ እዩ። ዓርከ መሓዛኻ ወይ ዓጽመ ስጋኻ ዝኾነ ሰብ ኣይኮነን። ጎይታና ከምዚ ዝስዕብ ኢሉ ዝመዓደሉ ምኽንያት ከኣ ንሱ እዩ። ነቲ ዝጸውዖ ሰብኣይ ድማ፣ ምሳሕ ወይስ ድራር እንተገበርካ፣ ንሳቶም ድማ ምናልባሽ መሊሶም ከይጽውዑኻ እሞ፣ ምፍዳይ ለቕሓ ከይኮነካስ፣ ኣዕሩኽካ ኾነ ወይ ኣሕዋትካ ወይ ኣዝማድካ ወይ ሃብታማት ጎረባብትኻ ኣይትጸውዕ። ምሳሕ እንተገበርካስ፣ ድኻታትን ቆረያትን ሓንካሳትን ዕውራትን ደኣ ጸውዕ፣ ዝፈድዩኻ የብሎምን እሞ፣ ብጹእ ክትከውን፣ ብትንሳኤ ጻድቃን እውን ክትፍደ ኢኻ በሎ እዩ። ወንጌል ሉቃስ ምዕራፍ 14 ቁጽሪ 12 ክሳብ 14። ኣነ ኸኣ ምስ ተወዳእኩም ኣብ ናይ ዘለኣለም ኣባይቶም ምእንቲ ክቕበልኹምሲ፣ ብገንዘብ ዓመጻ ንርእስኹም ኣዕሩኽ ግበሩ እብለኩም ኣለኹ። ወንጌል ሉቃስ ምዕራፍ 16 ቁጽሪ 9። ስለዚ እምበኣር፣ ዋላ ፈጺምና ንዘይንፈልጦም ንኹን ነቶም ካባና ረድኤት ዘድልዮም ጽጉማት ኣዝዩ ልዑል ፍቕሪ ክህልወና ይግባእ። ብግብሪ ሰናይ ክንብልጽግ ዘኽእለና ንሱ እዩ። ምስ ተወዳእና፣ ምስ ሞትና፣ ኣብ ናይ ዘለኣለም ኣባይቶም ክቕበሉና፣ እቶም ብፍቕርን ብሕጉስ ልብን ዝረዳእናዮም ኣዕሩኽትና እዮም። እቲ ሃብታም ሰብኣይ ንኣልኣዛር ብፍቕሪ ረዲእዎ እንተዝኸውን፣ ኣብቲ ኣልኣዛር ዝነበሮ ሕቑፊ ኣብርሃም ምማሞቖ እምበር፣ ኣብ ሲኦል ብሓውን ብጽምኣትን ኣይምተቓጸለን ነይሩ። ነዞም ጽጉማት ብፍቕሪ እንተዘይተዓራሪኽናዮም፣ ፍቕሪ ሲኦል እምብዛ በርቲዑና፣ ሕቑፊ ኣብርሃም እምብዛ ኣጽሊኡና ከም ዘሎ ግሁድ ማለት እዩ። ወንጌል ሉቃስ ምዕራፍ 16 ቁጽሪ 19 ክሳብ 31። ሳልሳይ ድንጋጸ። ድንጋጸ ሓደ ካብቶም ተወረስቲ መለኮታውያን ባህርያት እዩ። እግዚኣብሔር ንዓለም ብድንጋጽኡ እዩ ዘንብራ ዘሎ። ድንጋጹ እንተዝዓጹ እሞ ብጭካነ እንተዝካየደና፣ ንኹላትና ካብ ገጽ ምድሪ መጥፍኣና። ምድሪ ድማ ከምቲ ክትፍጠር ከላ ዝነበረቶ በረኻን ጥራያን ኮይና ምተረፈት ነይራ እዩ። ዘጸኣት 3:7፣ ዘዳግም 30:3፣ ካልኣይ ዜና መዋእል 36:15፣ ከምኡ እውን ብዙሕ ጥቕስታት ኣለዎ። ጎይታናን መድሓኒናን የሱስ ክርስቶስ ድማ ድንጋጸ ናይ ኣምላኽ ስጋ ለቢሳ ተጋሂዳ ክትርእያ ኣኽኢሉና እዩ። ጎይታናን መድሓኒናን የሱስ ክርስቶስ ድማ ድንጋጸ ናይ ኣምላኽ ስጋ ሰብ ለቢሳ ተጋሂዳ ክንሪኣ ኣኽኢሉና እዩ። ዕብራውያን ምዕራፍ 2 ቁጽሪ 17 ክሳብ 18፣ ዕብራውያን 4 ምዕራፍ ቁጽሪ 14 ክሳብ 15፣ ማቴዎስ 9:36፣ ከምኡ እውን ብዙሕ ተወሰኽቲ ጥቕስታት ኣለዉ። እግዚኣብሔር መንፈስ ቅዱስ ድማ ኣዝዩ ደንጋጺ እዩ። ስለዚ ድማ ንድኻምና ክድግፍ ኣባና ይሓድር። ከመይ ገርና ክንጽሊ ከም ዝግብኣና ዘይንፈልጥ ምዃንና ርእዩ ብዘይንገር እህህታ ናብ ኣቦ ይማልደልና። ኣብቲ ብዘይ ዕረፍቲ ብሓጢኣት እነቑስሎ ስጋና መቕደሱ ገይሩ ተዓጊሱ ይጾረና። ካብቲ ዘይውዳእ ማዕከን ድንጋጽኡ ድማ ንድንጋጸ ከም መንፈሳዊ ውህበት ይዕድለና። ክብሪ ንዝኽሪ ስሙ ይኹን። ሮሜ 8:26፣ ቀዳማይ ቆሮንቶስ 6 ቁጽሪ 19 ክሳብ 20፣ ሮሜ 12:8። እምበኣር ኣምላኽ ኣባና ከም ዝሓደረ፣ መቕደሱ ከም ዝገበረና ካብ እንፈልጠሉ መገዲ ሓደ፣ እቲ ተወራሲ ናይ ድንጋጸ ባህርዩ ከስምዓናን ብሰናይ ግብሪ ዕዙዛት ክገብረናን ከሎ እዩ። ድንጋጸ ክንትግብሮ ዝግብኣና ትእዛዝ እምበር፣ ኣብ ኮን ደኾን ዝወድቕ ምርጫ ኣይኮነን። መልእኽቲ ይሁዳ ቁጽሪ 22 ክሳብ 23፣ ምዕራፍ ዘይገበረሉ ንይሁዳ ሓደ ምዕራፍ ጥራይ ስለ ዘለዎ እዩ ማለት። ኤፌሶን ምዕራፍ 4 ቁጽሪ 32። ናይ ግብረ ሰናይ ቀንዲ ደራኺ ሓይሊ ድማ ድንጋጸ እዩ። መጠን ድንጋጸኻ እናዓዘዘ ብዝኸደ መጠን፣ ብግብሪ ሰናይ ናይ ምዕዋት ተኽእሎኻ ድማ ብትኹል እዩ ዝዓቢ። ድንጋጸ ማለት ኣብ ስጋ ወይ ኩነታት ናይቲ ረድኤትካ ዝደሊ ሰብ ከም ዘሎኻ ኮንካ ኣእምራዊ ኮነ ኣካላዊ ስቓዩ ክስምዓካ ምኽኣል ማለት እዩ። ድንጋጽ እንተልዩካ፣ እቲ ሰብ ክልምነካ ክትጽበ ዘኽእል ትዕግስቲ ኣይክህልወካን እዩ። ንሽጉራት ኢድካ ደኣ ትደልዮም እምበር፣ ክመጹኻ ኣይትጽበዮምን ኢኻ። ጎይታና ከምኡ እዩ ዝገብር ዝነበረ እዩ። ሰብኣዊት ድንጋጽ። ንርእሶም እንጌራ ክዕድጉ ኣሰናብቶም ክትብል ከላ፣ መለኮታዊት ድንጋጸ ግና ክበልዑ ንስኻትኩም ሃብዎም። እዞም ህዝቢ እዚኦም ዝበልዕዎ ስለ ዘይብሎም የደንግጹኒ ኣለዉ። ኣብ መገዲ ከይደኽሙ ድማ ጾሞም ከሰናብቶም ኣይፈቱን እየ እትብል እያ እትብል። ይቕሬታ። ሰብኣዊት ድንጋጽ ንርእሶም እንጌራ ክዕድጉ ኣሰናብቶም ክትብል ከላ፣ መለኮታዊት ድንጋጽ ግና ክበልዑ ንስኻትኩም ሃብዎም። እዞም ህዝቢ እዚኦም ዝበልዕዎ ስለ ዘይብሎም የደንግጹኒ ኣለዉ። ኣብ መገዲ ከይደኽሙ ድማ ጾሞም ከሰናብቶም ኣይፈቱን እየ እያ እትብል። ማቴዎስ 14 ቁጽሪ 15 ክሳብ 16፣ ምዕራፍ 15 ቁጽሪ 32። ድንጋጸ ብቕርበትን ዓይነትን ናይ ዝምድና ከቶ ኣይክትጽሎን እያ። ዋላ ክቐትለካ ሰይፉ ዓጢቑን ንዝመጸ ጸላኢኻ እኳ ከይተረፈ እያ ብግብሪ እትድንግጸሉ። ክርስቶስ ገና ድኹማትን ሓጥኣንን ጸላእቱን ከሎና እዩ ብፍቕሪ ደንጊጹ ህይወቱ ብምኽፋል ዘድሓነና። ሮሜ 5 ቁጽሪ 6ን 8ን 10ን፣ ካልኣይ ዜና መዋእል 28:15፣ ካልኣይ ዜና መዋእል፣ ይቕሬታ፣ ካልኣይ ነገስት 6:21 ክሳብ 23። ኣንጻር ድንጋጸ ድማ ጭካነ እዩ። እቲ ድንጋጸ ዘይብሉ ኩሉ ሰብ ብርግጽ ጨካን ሰብ እዩ። ጨካን ንኽትበሃል ናይ ግድን ክትቀትል፣ ክትምንዝዕ፣ ክትቅጥቅጥ ኣየድልየካን እዩ። ንሰራሕተኛ በዓል ውዕለት ቀልጢፍካ ደሞዙ ዘይምኽፋል ናይ ጭካነ ተግባር እዩ። ያዕቆብ 5 ካብ 1 ክሳብ 6፣ ዘዳግም 24:14 ክሳብ 15። ጭካነ፣ ድንጋጸ ኣልቦነት ኣብ መጽሓፍ ቅዱስ ኣዝዩ ውጉዝ ሓጢኣት እዩ። እዮብ 24:9፣ መዝሙር ዳዊት 35:5፣ ወንጌል ማቴዎስ 18:30፣ ከምኡውን ብዙሕ ተወሰኽቲ ጥቕስታት ኣለዎ። ኣጀሚሩ ንዘፈጸመና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። ሰማዕናዮ 30ን 60 ፍረ ኣብ ውሽጥና የፍርየልና። ሕጂ ናብቲ ናይ ጉባኤ ኣገልግሎት ቅድሚ ምስጋርና መዝሙር፣ ከም ፈቓድ እግዚኣብሔር መዝሙር ክንዝምር ኢና። ንመዝሙር ዝተዳለኹም ከዓኒ ኢድኩም ሓፍ ብምባል ወይ ብድምፂ ወይ ብቴክስት ክቕበለኩም እየ። ሕራይ መዝሙር ብፍላይ ቅድሚ ሕጂ ዘሚርና ዘይንፈልጥ ተሊና ቅድሚያ ክህበኩም እየ። ሕራይ ንመዝሙር፣ ናይ መዝሙር ግዜና ኢና ዘለና። ንመዝሙር ዝተዳለና እንተሊና። እንተተረኺቡ ካብ ሕራይ። ሕራይ ሙሉየ። ሰብ ተደይሉ ኣነ ዳ ክዝምር ኣቦይ መርጌታ ወይ ሕራይ፣ ሕራይ ጽቡቕ። ዘማሪ እንተዘየሎ በልባ። ሰብ እሞ ኣለና። ሕራይ። ዝምር ሰብ ተደይሉ፣ ሶሪ፣ ይቕሬታ። ኣነ ደሓን ጽቡቕ ኣለኺ። ክሳብ ሕጂ ኢድ ሓፍ ዘበለ የለን፣ ትርሓስ ሓፍትና፣ ቀጽሊ። እሺ፣ ፍቓድ ይኹን። ሕራይ፣ ብስመ ኣቦን ወልድን መንፈስ ቅዱስን ሓደ ኣምላክ ኣሜን። ቃልካ ብርሃን እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ ህይወተይ። ሕግኻ ውሽጠይ ተተኺሉ ኣሎ ሙሉእ ዘመነይ፣ ይመርሓኒ ኣሎ ሙሉእ ዘመነይ፣ ይመርሓኒ ኣሎ። ኪዳን ኮይኑኒ ናይ ህይወት ቃልካ፣ ኣይቆርርን እየ ምሳይ ከለኻ። መልክዐይ ኢኻ ናይ ውሽጠይ ድምቀት፣ ግርማ ኮይኑኒ ናትካ በረኸት፣ ግርማ ኮይኑኒ ናትካ በረኸት። ቃልካ ብርሃን እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ ህይወተይ። ሕግኻ ውሽጠይ ተተኺሉ ኣሎ፣ ሙሉእ ዘመነይ ይመርሓኒ ኣሎ፣ ሙሉእ ዘመነይ ይመርሓኒ ኣሎ። ዕርደይ ኮንካለይ ክብረይ ስልጣነይ፣ ናይ ቃልካ ቅኔ ይብላ መሶበይ። ጥዑም ድምፅኻ ኣረስሪሱኒ፣ ናብ ቤትካ ኣምፂኡ ህይወት ኮይኑኒ፣ ናብ ቤትካ ኣምፂኡ ህይወት ኮይኑኒ። ቃልካ ብርሃን እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ ህይወተይ። ሕግኻ ውሽጠይ ተተኺሉ ኣሎ፣ ሙሉእ ዘመነይ ይመርሓኒ ኣሎ፣ ሙሉእ ዘመነይ ይመርሓኒ ኣሎ። ነቲ ማይ ህይወት ዋጋ ኣይከፈልኩን፣ ንኽቡር ቃልካ ዲናር ኣይሃብኩን። ዝመጽእ እንተሎ ናብ ቤቱ፣ ምሕረት ክረክብ ብበረኸቱ፣ ምሕረት ክረክብ ብበረኸቱ። ቃልካ ብርሃን እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ ህይወተይ። ሕግኻ ውሽጠይ ተተኺሉ ኣሎ፣ ሙሉእ ዘበነይ ይመርሓኒ ኣሎ፣ ሙሉእ ዘበነይ ይመርሓኒ ኣሎ። ተተኺሉ ኣሎ ሕግኻ ውሽጠይ፣ ይመርሓኒ ኣሎ ሙሉእ ህይወተይ። ቅዱስ ቃልካ እዩ ግርማይ ሞገሰይ፣ ክኽተሎ እየ ንቓልካ ጎይታይ፣ ክኽተሎ እየ ንቓልካ ጎይታይ። ቃልካ ብርሃን እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ ህይወተይ። ሕግኻ ውሽጠይ ተተኺሉ ኣሎ፣ ሙሉእ ዘበነይ ይመርሓኒ ኣሎ፣ ሙሉእ ዘበነይ ይመርሓኒ ኣሎ። ክብርን ምስጋናን ውዳሴን ኩሉ ንዑ ይኹን ጌታ። እግዚኣብሔር ይመስገን ስለተዋህበኒ ዕድል። ኣሜን። ቃልካ እስኪ ካብቶም ክንጸንሕ ዝጸናሕና ሓንቲ ቃል ንበል። ቃልካ ምስ በለት ቃለ ህይወት የስምዓልና ትርሓስ ሓብትና። መን ይምላኣለይ ካብዚ ክንሰምዖ ዝጸናሕና? ቃልካ ምስ በለት እንታይ ትብል ነይራ? ኣለና ዶ? ቃልካ ይመርሓኒ ህይወት እየ። ሕራይ፣ ቃልካ ምስ በለት። ይመርሓኒ። ሕራይ፣ ሓንሳብ ህይወት ሓብተይ ንኻልእ ዕድል ክህብ እየ እስኪ። ቃልካ ምስ በለት። መብራህቲ እዩ ንእግረይ። ቃልካ መብራህቲ እዩ ንእግረይ። ይመርሓኒ። ያ። ቃልካ ጎይታ ኣለዋ ዲ ቃልካ ምስ በለት? I think so፣ ኣለዋ መስለኒ። ጎይታይ ቃልካ ይመርሓኒ። ሕራይ፣ ሓንቲ ዕድል ክንህብ፣ እታ ቀዳመይቲ ሓረግ ደገምልና ትርሓስ ሓብትና። ሰምዕና እንተሊኺ ትርሓስ። ኣቤት፣ ሕራይ። እታ ቀዳመይቲ ሓረግ እስኪ ድገምልና። ቃልካ ብርሃን እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ ህይወተይ። ሕግኻ ውሽጠይ ተተኺሉ ኣሎ፣ ሙሉእ ህይወተይ ይመርሓኒ ኣሎ። ቃለ ህይወት የስምዓልና። እንታይ እየ ክብል ደልየሲ፣ እቶም ዘመርቲ ክዝምሩ ከለውሲ፣ ኣብ ውሽጥና፣ ማዕረ ማዕሪኦም ብውሽጥና ከነስተንትኖ። ምኽንያቱ ምስ ህይወትና ኢና ከነተሓሕዞ መወዳእታ። ስለዚ ጽቡቕ ኣምጺኹም ኣለኹም። ቃልካ መብራህቲ እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ መገደይ። ክልተ ሒዝና ኣለና ማለት እዩ። ቃልካ መብራህቲ እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ መገደይ። ሕራይ፣ መን ውስኸልና ዝፈልጣ ነታ መዝሙር? መን ወስኸልና ስዒቡ ዝመጽእ ሓረግ? ሙሉ ሓብትና ትሰምዕና እንተለኺ፣ እታ ትስዕብ ሓረግ ወስኸልና እስኪ። ጥዕመክ እንተኾይኑ። ቃልካ መብራህቲ እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ መገደይ ምስ በለ ደድሕሪኡ ዘሎ። ምርጌታ ኣይጠዓመትንን ኮይና እያ። ሓራይ፣ ሓራይ፣ ተረዲእኒ፣ ተረዲእኒ፣ ሓራይ። መኣዛ ቅዱሳን፣ መኣዛ ቅዱሳን ይጥዕመክ እንተኾይኑ። ኣብቲ ናይ መጽናዕቲ መጽሓፍ ቅዱስ ሰብ ሰሚዕዎ ዝበሃል ሲ ነታ ዝሰምዓ፣ ካብታ ዝሰምዓ ኣካል ገለ ነገር ክሕዝ እንተኽኢሉ፣ ማለት ብኩሉ ዘይኮነ ሓንቲ ነገር፣ ሓንቲ ሓረግ እንትኹን ካብታ ዝሰምዓ ሓንቲ ሓረግ፣ ሓንቲ መልእኽቲ እንተሒዙ ሰሚዑ ክበሃል ይኽእል ይብል ማለት እዩ። ሕጂ እንታይ ሒዝና ኣለና? ቃልካ መብራህቲ እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ መገደይ። ኣብዚኣ ክቕጽለልና ዝኽእል በጀካ ዘማሪት ትርሓስ ሓብትና ካልኦት ክቕጽለልና ዝኽእል እንተልዩ ዕድል ክህብ እየ ማለት እዩ ንኩላህና። መርጌታ። ሕራይ ሳሙኤል ሓውና። ሕግኻ ኣብ ውሽጠይ ተተኺሉ ኣሎ። ቃለ ህይወት የስምዓልና። ሕግኻ ኣብ ውሽጠይ ተተኺሉ ኣሎ። ጽቡቕ። ተተኺሉኻ ናብ ቤትካ መርሓኒ እያ መስለኒ። ተተኺሉ ኣሎ። ጽቡቕ። ናብ ቤትካ መርሓኒ። ሕግኻ ኣብ ውሽጠይ ተተኺሉ ኣሎ ምስ በለት ናብ ቤትካ ይመርሓኒ ነይራ። I don't know፣ ብሓንሳእ ድያ? ሕራይ፣ ቀጽላ ሕራይ። ምሉእ ህይወተይ ይመርሓኒ ኣሎ። ብጣዕሚ ጽቡቕ፣ ብጣዕሚ። እታ ምሉእ ስለ ዝጎደለት እንታይ መስታይ ገይረ። ምሉእ ህይወተይ፣ ምሉእ ህይወተይ ይመርሓኒ ኣሎ። ዳርጋ እቲ ብምሉእ እቲ መዝሙራት ኣብዚ ናይ ቤተክርስትያን ዶኮመንት ስለ ዘሎ ነቶም ዝምልከቶም ሓቲትና ክንረኽቦ ንኽእል ኢና ማለት እዩ። እንድሕር ዝሕደሰና ኮይኑ ከምዚ ክዝመር ከሎ፣ እቲ ብምሉእ እቲ መዝሙራት ክንረኽቦ ከም ንኽእል ከእንፍተልኩም ይደሊ ማለት እዩ። ቃልካ መብራህቲ እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ መገደይ፣ ሕግኻ ኣብ ውሽጠይ ተተኺሉ ኣሎ፣ ምሉእ ዘመነይ ይመርሓኒ ኣሎ። ምሉእ ዘመነይ፣ እወ። ሕራይ ቀጺሉ፣ ክትቀጽለልና ሳሙኤል ሓውና። ሓዝኮን ኣሎ ካብ ኣኒኖስ። ሕራይ፣ ሕራይ፣ ትርሓስ ሓብትና ክትቅጽለልና ኢኺ፣ ይቕሬታ። ምሉእ ዘመነይ ይመርሓኒ ኣሎ ትብል ሓረግ ምስ በጻሕና ክትቅጽለልና ኢኺ። ኪዳን ኮይኑኒ ናይ ህይወት ቃልካ፣ ኣይቆርርን እየ ምሳይ ከለኻ፣ መልክዐይ ኢኻ ናይ ውሽጠይ ድምቀት፣ ግርማ ኮይኑኒ ናትካ በረኸት፣ ግርማ ኮይኑኒ ናትካ በረኸት። ቃልካ ቃለ ህይወት፣ ቃለ ህይወት የስምዓልና። እታ መዝሙር ፍሉይ ዝገብራ እቲ ዘማሪ ወይ ከዓ እታ ዘማሪት ንቃል እግዚኣብሔር ምስ ህይወታ፣ ምስ ናብርኣ፣ ምስ መገዳ፣ ምስ መጻኢኣ፣ ንቃልካስ ከምዚ ዲናር ኣይሃብኩን፣ ንቃልካ ክረክብ ኢለስ፣ ምኽንያቱ ካልእ ኣብ መሬት ዘሎ ነገርሲ ከፊልካ ኢኻ ተምጽኦ ማለት እዩ። ስለዚ እታ መዝሙር ደጊምና ክንሪኣ፣ ምኽንያቱ ምስ ኩላ፣ ምስ ህይወትና ዝተሓሓዝ ስለ ዝኾነ፣ ምስቲ ግዜና ክንከይድ ምእንቲ፣ ናይተን በጺሕናየን ዘለና ጥቕስታት ክንርኢ ኢና። ቃልካ መብራህቲ እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ ህይወተይ። ኣብዘን ክልተ ጥቕስታት፣ ሕግኻ ውሽጠይ ተተኺሉ ኣሎ፣ ምሉእ ዘመነይ ይመርሓኒ ኣሎ። ኣርባዕተ ዝኾና ሓሳባት ኣለዋና። ነዚአን ጥቕስታት ምስ ክንሪአለን ከም ቃል እግዚኣብሔር መሰረት። ኣቦይ ኣለዉ ሓረገወይኒ። ሕራይ ሓረገወይን። መዝሙር 119 ቁጽሪ ብጣዕሚ ጽቡቕ፣ ብጣዕሚ ጽቡቕ። 105። 119፣ ቁፅሪ 105። ብጣዕሚ ፅቡቕ። ቃልካ ንእግረይ መብራህቲ ንመገደይ ከዓ ብርሃን እዩ ኢሉ ኣቦና ዳዊት ኢሉ። ስለዚ እታ ስዒባ ትመፅእ እንታይ እያ? ይመርሓኒ ኣሎ ንዓይ ኣብ መገደይ። ሕግኻ ኣብ ውሽጠይ ተተኺሉ ኣሎ፣ ሙሉእ ዘመነይ ይመርሓኒ ኣሎ። መን እዩ ከምኡ ኢሉ ክዝምር ዝኽእል? ሙሉእ ዘመነይ ይመርሓኒ ኣሎ። ከምኡ ክብል ዝኽእል መን እዩ? ሕራይ መጀመርያ እታ ጥቕሲ ሕግኻ ኣብ ውሽጠይ ተተኺሉ ኣሎ። እዚኣ ኩሉ ግዜ ኩላህና ንዝክራ ኢለ ይኣምን ማለት እዩ። ምኽንያቱ ኣብታ ናይ ንደግማይ ናይ ንስሓ መዝሙርስ እንታይ እያ ትብል ዘላ? ንሓቂ ኣብ ውሽጢ ኢኻ ትደልዮ። ሕግኻ ኣብ ውሽጠይ ተተኺሉ ኣሎ፣ ሙሉእ ዘመነይ ይመርሓኒ ኣሎ። ነዛ ካልኣይቲ ጥቕሲ እስኪ ንድለያ ብሓባር። ንድለያ ብሓባር እስኪ። ፍቕዳ ኣይዝክራኒ ግን ትኸውን ምስኣት ኮይና ንዓኻ ንኸይብድልሲ ሕግኻ ኣብ ልበይ ዓቆርክዎ ትብል። ብጣዕሚ ፅቡቕ፣ ብጣዕሚ ፅቡቕ። ንዓኻ ምእንቲ ኸይብድል ንቓልካ ኣብ ልበይ ዓቆርክዎ። ብጣዕሚ ፅቡቕ። እየሩ ዋላ ዕልልታ? ኤሩ። የሩ። 119 ቁፅሪ 11 እያ። መዝሙር ዳዊት 119 ቁፅሪ 11፣ ንዓኻ ምእንቲ ኸይብድል ንቓልካ ኣብ ልበይ ዓቆርክዎ። ብጣዕሚ ፅቡቕ። ኣብ መዝሙር ዳዊት ከይወፃና ኣብ ዝሓለፈ ግዜ እውን ርኢናያ ነርና። ሽዑ እኔኹ መጻእኹ ኣብቲ ጥቕሉል መፅሓፍ ስለይተጻሒፉ ኣሎ፣ ኣምላኸየ ፍቓድካ ንምግባር ባህጊ ኣሎኒ፣ ሕግኻ እውን ኣብ ውሽጢ ልበይ እዩ በልኩ እዩ። መዝሙር ዳዊት 40 ቁፅሪ 7ን 8ን። ሳኦል ሰለስተ ግዜ ነብሰ ቅትለት ከካይደሉ ከሎ እሞ እግዚኣብሔር የሕሊፉ ምስ ሃቦ፣ ኦሪት፣ ኢታውርድ እዴከ ላዕለ መሲሐ እግዚኣብሔር፣ ናብቲ እግዚኣብሔር ዝቐብኦ ኢድካ ኣይተልዕል ስለ ትብል፣ ሳኦል ወይ ብኣምላኽ ዕድሚኡ ኣኺሉ ክመውት ወይ ከዓ ብኻልኦት ሰባት ክመውት እምበር ሳኦል ብዳዊት ኣይጠፍእን እዩ ዝብል ውሳኔ ክወስን ከሎ፣ ኣነ ኣቀብኩ ፍናወ እፁባተይ፣ ኣነ ብሓይሊ ኣምላኽ ድንቂ ዝኾነ ሕጊ ፈጸምኩ ኢሉ ገሊጽዎ ኣሎ ማለት እዩ። ሕግኻ ውሽጠይ ተተኺሉ ኣሎ፣ ሙሉእ ዘበነይ ይመርሓኒ ኣሎ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ብድሕሪ እዚ እንታይ ኢና ንሪኦ? እዚ ቃል፣ እዚ መዝሙር እዚ ኣብ ህይወተይ ከመይ እዩ? መብራህቲ ኮይኑ ንእግረይ ዝመርሕ፣ ንሕሊናይ ዝመርሕ፣ ኣብ በረኻን ኣብ ገዛን፣ ኣብ ጸልማትን ኣብ ብርሃንን ብሓቂ በዚ ቃል ድየ ዝምራሕ ዘለኹ? ብሕጊ እግዚኣብሔር ድየ ዝምራሕ ዘለኹ? ወይ ብኻልእ ነገር ዝመርሓኒ ነገር ወይ ዝስሕበኒ ነገር ኣሎ እናበልና ኣብ ውሽጥና ከነስተንትኖ ኣብ መወዳእታ እዚ መዝሙር እዚ ንዓይ እንታይ እዩ? ምስ ረኣናዮ ትኽክል ምስቲ መዝሙር ህይወትና ምስኡ ዝሰማማዕ ኮይኑ እንተ ደኣ ጸኒሕና ከመይ ጌርና ከም ንዕቅቦ? ምኽንያቱ ነቲ ዘለካ ከይትዝረፍሲ ኣጽኒዕካ ሓዞ ስለ ዝብል ማለት እዩ። እንድሕር ገለ ዝጎደሎ ነገር ኣልዩ ከዓ ከመይ ጌርና ነቲ ጎደሎ ንምልእ ይሕግዘና። ውሽጥና ብባዕላህና ክንሪኦ ከለና ብጣዕሚ ጽቡቕ እዩ። ሰባት እዚ ጉዲልካ እዚ ጌርካ ክብሉኻ ከለዉ፣ ምናልባት ቀጨውጨው ክብለና ክእል እዩ። ነብስና ንነብስና ክንሪኦ፣ ነብስና ንነብስና ክንግስጾ ከለና ግን እቶም መንፈሳውያን ኣቦታት ገስጾ ርእሲ ይብልዎ። ከምቲ ዳዊት ልበይ፣ ነብሰይ ትግሂ፣ ነብሰይ ጽንዒ፣ ነብሰይ ህድኢ እናበለ ንውሽጡ ዝግስጻ ዝነበረ፣ በዚ መዝሙር እዚ ከዓ ንውሽጥና ክንርኢ ኣዝዩ ሰናይ ነገር እዩ እሞ ከምኡ ክንገብር እግዚኣብሔር ብጸግኡ ይደግፈና። ኩልኹም ዝተሳተፍኩም ዝዘመርኩም ትርሓስ ሓብትና ዝማሬ መላእኽቲ የስምዓልና። ኩልኹም ብጥቕሲ ዝሓገዝኩም ከዓ እግዚኣብሔር ዝማሬ መላእኽቲ የስምዕኹም። ሕጂ ናብቲ ናይ ጉባኤ ኢና ክንከይድ። ናይ ሎሚ ኣርእስትና። ምናልባት ድሕር ኢልኩም ዝኣተኹም እንተሊኹም 8.4 ሻሙናይ ኣርእስቲ ካብቶም ትሽዓተ ስነ ምግባራት ወይ ሃብታት ቅድስቲ ቤተ ክርስቲያን፣ ሃብታት መጽሓፍ ቅዱስ ኣብ ትሽዓተ ብምሉእ ጥቕልል ኣቢልዎም ኣሎ ማለት እዩ። ትሽዓተ ስነ ምግባራት ወይ ትሽዓተ ሃብታት ቅድስቲ ቤተ ክርስቲያን ኣብ መጽሓፍ ቅዱስ ይበሃሉ ማለት እዩ። ሓደ ካብኦም በጺሕናዮ ዘለና እቲ ሻሙናይ ግብረ ሰናይ ተልእኾ ህይወት እዩ ማለት እዩ። 8.4 ግብረ ሰናይ ዘዕዝዙ ሓሳባትን ባህርያትን። ሸሞንተ ሓሳባት፣ ሸውዓተ ባህርያት ርኢና ማለት እዩ። እቶም ባህርያት ዝግለጹሎም መሰረተ እምነታት ከዓ ከምቲ ዝረኣናዮ እምነት፣ ፍቕሪ፣ ድንጋጸ ዝብሉ ሰለስተ ርኢና ኣለና። እቶም ዝስዕቡ ኣርባዕተ ከዓ ኣለዉ። ኣብ ዝመጽእ ግዜ ንሕና እንተለና ኣምላኽ ከዓ እተፈቐዶ ክንሪኦም ኢና ማለት እዩ። ስለዚ ኣብዚ ናይ ሎሚ ዘምሰናዮ ወይ ከዓና ኣብቲ ዝሓለፈ እውን እንተኾነ ዘለና እቶም ሰብ ሞያ ንጉባኤ የጠቅም እዩ ትብልዎ ሓሳባት፣ ብፍላይ ነዚ ሓሳባት እዚ ኣቦታት ቤተ ክርስቲያን እንታይ ኢሎም እዮም ተርጒሞሞ? እንታይ ኢሎም እዮም ገሊጾሞ ዝብል እቶም ሰብ ሞያ ዘለኹም፣ ከምኡ እውን ዘይተረዳእና ሕቶ፣ ርእይቶ፣ ተወሳኺ ሓሳባት፣ ብፍላይ ከዓ ናይ ሎምን ናይ ትማልን ጌጋና ጽባሕ ከይንደግሞ ምእንቲ፣ መስትያትና ወይ መነጸርና ንስኻትኩም ስለ ዝኾንኩም ሎምን ትማልን ዘጉደልናዮ ጉድለት ከዓ ክትሕብሩና ከተርእዩና እሞ፣ ክንእርሞ ፍቓደኛታት ምዃንና ብትሕትና ክንገልጸልኩም ንፈቱ። ሕጂ እቲ ዓውደ ምህረት ናብ ጉባኤ የወፍዮ ኣለኹ። ዝተረፈ ግዜ እግዚኣብሔር ይባርኸልና። ሕራይ ኣብዚ ናይ ሎሚ ርእስትና እንታይ እዩ? ሓደ ግብረ ሰናይ ብኻልእ ግብረ ሰናይ ክትካእ ኣይክእልን እዩ ዝብል ነይርና። ሓደ ግብረ ሰናይ ብኻልእ ግብረ ሰናይ ክትካእ ኣይክእልን እዩ። ካብቲ ኣቦታት ቤተ ክርስቲያን ኢሎሞ ዘለዉ፣ "ወዘልፈ ባርክ በኣፉከ እስመ ባርኮ ይወልድ በረከተ ወሃሜት ይወልድ ሃሜተ ወእግዚአብሔር ይሃስስ ቅድሳት እምቅድሳተ" እዩ። ኩሉ ግዜ ንእግዚአብሔር ባርኮ ኣመስግኖ። ከመይ? በረኸት በረኸት ይወልድ፣ ሓመት ከዓ ሓሜት ይወልድ። ካባኻ እግዚኣብሔር ብዛዕባ ናይ ቅድስና ቅድስና እዩ ዝጽበይ። ኣብ ክንዲ ቅድስና ምጽዋት፣ ኣብ ክንዲ ቅድስና ስግደት ሂብና ክንልውጦ ኣይንኽእልን ኢና ማለት። ኣብታ ቅድስና ክንህባ ንሕተት ቅድስና፣ ጸሎት ኣብ ንሕተት ጸሎት፣ ስግደት ኣብ ንሕተት ስግደት፣ ንስሓ ኣብ ንሕተት ንስሓ፣ ምብላዕ ኣብ ዘድልየሉ ምብላዕ፣ ምኽዳን ኣብ ዘድልየሉ ምኽዳን፣ ማሕበራዊ ክብሪ ኣብ ዘድልየሉ ማሕበራዊ ክብሪ፣ ኣብ ነፍሲ ወከፍ ቦታ እዚ እምበር ሓደ ብሓደ ክትካእ ከም ዘይብሉ። ማሕበራዊ ክብሪ ማለት እንታይ ማለት እዩ? እታ ንጎይታ የሱስ ክርስቶስ ቅዱይ ቅብኢ ዝቐብአት፣ እቶም ኣብቲ ከባቢ ዝነበሩ፣ እዚ ተሸይጡ ንድኻታት ክወሃብ ዝግብኦ ብኸንቱ ኣፍሲሳቶ ኢሎም ከቋናጽብዋ፣ ከነኣእስዋ ከለዉ፣ ጎይታ ኢየሱስ ክርስቶስ ግን እቲ ማሕበራዊ ክብሪ ክትከኣላ ከሎ፣ ጽቡቕ እያ ዝገበረት። ድኻታት እንድሕር ክትዕንግሉ ደሊኹም፣ ኩሉ ግዜ ምሳኹም ኣለኹም፣ ንዓይ ግን ኩሉ ግዜ ኣይትረኽቡንን ኢኹም። እዛ ሰብ እዚኣ ጽቡቕ ስለ ዝገበረት፣ ስለምንታይ ተድክምዋ? ስለምንታይ ተስህርዋ? ስለምንታይ ትጎድእዋ? ስለምንታይ ተቑስልዋ? ኢሉ እቲ ጎዲልዋ ዝነበረ ማሕበራዊ ክብሪ መሊእላ። ነታ በዓልቲ 2 ሳንቲም እውን ከምኡ። ነቶም ብ100ን ብ50ን ጠቕሉል ዝህቡ ዝነበሩ ሪኦም፣ 2 ሳንቲም ኢላ ካብ ትወድቕ ዘይትገድፎ ኢሎም ከናእስዋ ከለዉ፣ እዛ ሰብ እዚኣ እኮ ከምቶም ካብ ተረፎም ዝህቡ ኣይኮነትን። እዛ ሰብ እዚኣ ካብቲ ዘይብላ እያ ኣውዲቓ ኢሉ፣ እቲ ማሕበራዊ ክብሪ ጎዲልዋ ዝነበረ ማሕበራዊ ክብሪ፣ ማሕበራዊ ተስፋ መሊእላ እዩ። ስለዚ ከም ሰብ ጥራይ እቲ ዝወሃብ፣ ዝስተን ዝኽደንን ጥራይ ዘይኮነስ፣ ነቶም ማሕበራዊ ክብሪ ኣብቲ ሕብረተሰብ ዝጠፍኦም፣ ብጸገሞም ይኹን፣ ብድኽነቶም ይኹን፣ ብሕማሞም ይኹን፣ ኣካሎም ብምጉዳል ይኹን፣ ብዘጋጠሞም ውድቀት ይኹን፣ ስዕረት፣ ማሕበራዊ ክብሪ ዘጥፍኡ ነዚኣቶም ተስፋ ምሃብ ሓደ ካብቲ ድንጋጸ ወይ ባህሪ ኣምላኽ ምዃኑ እዩ ኣብዚ ናይ ሎሚ ኣተኲሩ ኣስሚሩ ክገልጸልና ኣምሲሞ ሰሚዕና ክንገብር ገርና ክንጸድቕ ናይ እግዚኣብሔር ቅዱስ ፍቓድ ይኹነልና። ሕራይ ግዜ ኣለና ኣብዚ ናይ ሎሚ ኣርእስትና። ኣለና ዶ? ክንጅምር ከለና ኣብዚ ርእስቲ እዚ ግብሪ ሰናይ ዘየድልዮ ፍጡር የለን። ሃብታም ይኹን ድኻ፣ ዓቢ ይኹን ንእሾ፣ ግልያ ይኹን ጎይታ፣ ብዝኾነ መገዲ ካብ ሰብ ሓገዝ ዘየድልዮ ፍጡር የለን ኢሉ እዩ ጀሚርዎ። እቲ ትርፊ ዘለዎ ሚልዮነር ዝኾነ ገንዘብ ዘለዎ ሰብ ሓደ መዓልቲ ካብ ሰብ ገለ ነገር ግን ደገፍ ከድልዮ እዩ ማለት እዩ። ዝተላዕለ ኢድ ኣይርእን ኣለኹ። ካብቲ ዝረኣናዮ ሎሚ እቲ ሓደ ካብቲ ሕያዎት ርሕሩሓት ወይ ደንገዝቲ ክንከውን ዝገብረና ኣብ ዕብራውያን ምዕራፍ 13 ደጋጊምና ርኢና ኢና ኣብዚ ርእስቲ። ንእሱራት ከም መኣስርቶም ኮንኩም መከራ ይጸግቡ ንዘለዉ ኸዓ ንስኻትኩም እውን ኣብቲ መከራ ኣብቲ ስጋ ከም ዘለኹም ኮንኩም ዘክርዎም። ዝኾነ ናይ ሰብ ጸገም ናይ ሰብ ሽግር ክንርኢ ክንሰምዕ ከለና፣ ኣነ ኣብኡ እንደ ዝህሉ፣ ኣነ እንደ ዝኸውን፣ እዚ መከራ በጺሕዎ ዘሎ፣ እዚ መከራ በጺሓቶ ዘላ ኣነ እንደ ዝኸውን፣ ስድራይ እንደ ዝኾኑ፣ ደቀይ እንተ ዝኸውን፣ በዓልቲ ቤተይ እንተ ትኸውን፣ በዓል ቤተይ እንተ ዝኸውን፣ ከምኡ ኢልና እንድሕር ዘየስተንቲንናዮ፣ እቲ ምስላ ዓያሹ ተባሂሉ ብትግርኛ ተቐሚጡ ዘሎ እንታይ እዮም ዝብሉ? ዔራ ዘይስንኻስ ጸጸር ቆርጥመሉ ይበሃል። እዚ እቲ ዓሻ ዝመስሎ እንቋዕ ኣባይ ኣይኮነ፣ እንቋዕ ኣባይ ኣይበጽሐ እምበር ኢሉ ከም ድንጋጸ ወይ ዘይመስሎ ሕማቕ እንዳተገብረ፣ ነውሪ እንዳተገብረ፣ ሽግር እንዳወረደ ከሎ ከምኡ ዓይነት ኣተሓሳስባ ከይህልወና ምእንቲ ንእሱራት ከም መኣስርቶም ኮንኩም መከራ ይጸግቡ ንዘለዉ ኸዓ ንስኻትኩም እውን ኣብቲ ስጋ ከም ዘለኹም ኮንኩም ዘክርዎም። ናይ ብሓቂ ድንጋጸ ኣምላኽ ክህልወና ምእንቲ እቲ ሳምራዊ ኸዓ ብዓልየት ዘይብጽሖ፣ ብሃይማኖት ዘይብጽሖ፣ እዚ ኩሉ ረድኤትን ሓገዝን ዝገበረሉ እታ ኣምላኻዊ ድንጋጸ፣ ኣምላኻዊ ርሕራሐ ፍረ መንፈስ ቅዱስ ዝኾነት እግዚኣብሔር ኣብ ልቡ ስለ ዘንበረሉ እዩ። እዚ ዝወደቐ ሰብ ክሕጎሰለይ ወይ ዓሌተይ ስለ ዝኾነ ወይ እምነተይ ሓደ ከም ስለ ዝኾነ ምሳይ ኢሉ ኣይኮነን ገይርዎ ማለት እዩ። እንታይ ደኣ ብትኽክል ብሓቂ እቲ ድንጋጸ ናይ ኣምላኽ ስለ ዝወረሰ፣ እቲ ፍረ መንፈስ ቅዱስ ዝኾነ ለውሃት ኣብ ልቡ ስለ ዝጠጥዐን ዝዓንበበን ዝፈረየን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ህይወት ሓብትና ኢድካ ሓፍ ኣቢልኪ ኣለኺ። ከመይ ምሲኹም ኩልኹም? እግዚኣብሔር ይመስገን። እግዚኣብሔር ተመስገነ ኹን። ከምቲ ትብሉና ኩሉ ግዜ ኣብዚ እዋን እዚ ሲ እንታይ እዩ ንዓና እዚ ንመሃሮ ዘለና እንድዩ? ክልተ ኣለዋኒ። እታ ሓንቲ ኣብታ ናይ መጀመርታ ግብሪ ሰናይ 8:4 ኮይና ሲ ኣብቲ ኣበይ እያ ሪኣ ደኣ? ኣሕሊፈዮም፣ ሶሪ። ወኒ ኣብታ እንታይ ሽሙስ ኣብቲ ዘረባ እንዲ ክስታይ እንዳገበርኩ። ጽቡቕ ኣሎ፣ ጽቡቕ ኣለኹ። ደሓን ህድእ በል፣ ደሓን ጽቡቕ ኣሎ። ኣብቲ እንታይ ኢላሲ ኣብታ ጎይታና የሱስ ክርስቶስ ባዕሉ እውን ኢሉ፣ "ኣብቲ መዝገብኩም ዘሎ ኣብኡ ድማ ልብኹም ይኸውን እዩ እሞ ጥሪትኩም ሽጡ፣ ምጽዋት እውን ሃቡ።" ኣብታ ናይ ሉቃስ እውን ክስታይ ሂብኩምና ኣለኹም፣ ሪፈረንስ ኣብታ ናይ ሉቃስ ከዓኒ ከውፃ እሞ እታ ናይ ሉቃስ። ኣውፅኤ ኣለኹ፣ ኣብዚ ስክሪን ይረኣየኪ ኣሎ ዶ? ክስታይ ኮይኑ ኣሎ እቲ ክስታይ፣ ደሓን ኣብዚኣ ክገብራ 12 ፀቢቓ ትረኣየኒ እቲ ክስታይ ኮይኑ ኣሎ። 12:33፣ 34 ከዓ፣ "ኣብቲ መዝገብኩም ዘሎ ኣብኡ ድማ ልብኹም ይኹን እዩ እሞ።" ኖ፣ ኖ፣ ማቴዎስ ክብል እየ፣ ሶሪ። ንሉቃስ ኣይኮንኩን፣ ማቴዎስ 19:21 ክብል እየ፣ ሶሪ። ኦኬ። የሱስ ከዓ በሎ፣ "ፍጹም ክትከውን እንተደሊኻስ ኪድ፣ ዘለካ ሽጥካ ንድኻታት ሃብ፣ ኣብ ሰማይ ድማ መዝገብ ክትረክብ ኢኻ እሞ ንዓኻ ሰዓበኒ።" ሕጂ እዚኣ ብጣዕሚ ጽብቕቲ ቁሩብ ክትበርሃለይ ደልየ ዘለኹ ሲ፣ ንዓይ ከም ዝተረዲኣትኒ ዘላ ሲ ትርፊ ዘለዎም ዘይኮነስ እቲ ዘይብሉ ኸኒ እታ ዘላቶ ሸይጡ ክህብ ኣለዎ ድዩ? እንድሕር ንርእሱ ከብል ዘይከኣለ እዚኣ ቁሩብ ከተብርሁልና። ኣይተረዳእትንን። እታ ካልኣይቲ ኸ ክብላ ዶ? ዋላ እታ ሕራይ ደሓን? ደሓን እዛ ቀዳመይቲ ክንሪኣ ወይ ዝተሓሓዛ እንተኮይና ከዓ ክልቲአን በልየን እሞ ብሓንሳብ። ኖ፣ ኖ፣ በበይነን እየን ንሱሲ። ሕራይ። ሕጂ እንታይ እዩ ካብዛ ኣርእስቲ፣ ካብዛ ምዕራፍ 19፣ እቲ ሕቶ ክሓቶ ከሎ መጀመርያ ናይ ዘለኣለም ህይወት ክረክብሲ እንታይ ክገብር ኣለኒ ኢሉ እዩ ሓቲትዎ። ሕጂ ጎይታ ከዓ እቲ ክገብሮ ዝኽእል ዓቕሙ ዘፍቅደሉ እዩ ነጊርዎ ማለት እዩ። ስለዚ ንምንታይ ብዛዕባ ጽቡቕ ትሓተኒ? እቲ ጽቡቕሲ ሓደ እዩ። ናይ ህይወት ክትኣቱ እንተደሊኻ ግን ተን ትእዛዛት ሓሉ። ተን ኖርማል ኩሉ ሰብ ዝገብሮ እዩ ሓቲትዎ ማለት እዩ። ኣየኖት እየን ኢሉ ምስ ሓተቶ ከዓ እና ኣይትስረቕ፣ ኣይትዘሙ፣ ብሓሶት ኣይትመስክር፣ ኣቦኻን ኣዴኻን ኣኽብር፣ ብጻይካ እውን ከም ነብስኻ ኣኽብር። እቲ ጎበዝ እንታይ ኢሉ እዩ መሊሱሉ? እዚ ኩሉ ካብ ንእስነተይ ሒዘ ሓልየ ኣለኹ፣ እንታይ ዝጎድለኒ ኣሎ? ጎይታ እቲ ዓቕሙ ነጊርዎ፣ ንሱ ግን ዘይዓቕሙ እዩ ዝመጣጠር ዘሎ ማለት እዩ። ስለዚ ብርግጽ እዚ እንተ ደኣ ጌርካዮ ኢልዎ ጎይታ፣ እንድሕር ፍጹም ክትከውን ደሊኻ፣ ምኽንያቱ ወጣንያን ማእከላውያን ፍጹማን ዝበሃሉ ኣለዉ ማለት እዩ። እቶም ጀመርቲ ዝበሃሉ ናታቶም ዓቕሚ ጸጋን ኣለዎም፣ እቶም ማእከሎት ዝበሃሉ ከምኡ ማለት እዩ። ከምዚ ኣብ ኣካዳሚ፣ ኤለመንታሪ፣ ሃይ ስኩል፣ ካለጅ ዝበሃል ማለት እዩ። ሕጂ ሰብ ጋና ኤለመንታሪ ከይተማህረ እንድሕር ኣብ ኮለጅ ክኣቱ ይደሊ ኣህልዩ፣ ዘይዓቕሙ እዩ ዝኸይድ ዘሎ፣ ክወጾ ክሰግሮ ከዓ ኣይክእልኒ ማለት እዩ። ሕጂ ጎይታ እቲ ዓቕሙ እንዳነገረ ከሎ፣ ከምቲ ንጴጥሮስ ሕጂ ኣይትኸይድን ኢኻ እንዳበሎ ከሎ፣ እዚአን እዚአን እንተጌርካ ህይወት ክትረክብ ኢኻ እንዳበሎ፣ እዚ ደኣ ብንእሽተይ ገይረዮ እንድየ። ሕጂ ጎይታ ግን እንታይ ኢልዎ? እምበኣር ፍጹም ክትከውን እንተደሊኻሲ፣ ናብቲ ናይ ፍጹማን እንተደሊኻ፣ ኩሉ ዘለካ ሸጥካ ንድኻታት ሃብ እሞ ሰዓበኒ። ስለዚ እቲ ጎበዝ ብዙሕ ጥሪት ስለ ዝነበሮ፣ ዘረብኡ ምስ ሰምዐ እናጓሃየ ከደ። ሓቲቱ ከብቅዕ ምስ ተነግሮ ግን እናጓሃየ፣ ምኽንያቱ እቲ ክሰምዖ ዝደሊ ክምልሰሉ ይጽበ ነይሩ ማለት እዩ። ስለዚ ጎይታ ዓቕምና፣ ነቲ በዓል ሓሙሽተ ዝኽእል ሓሙሽተ፣ ነቲ ክልተ ዝኽእል ክልተ፣ ነቲ ሓደ ዝኽእል ከዓ ክልተ፣ ነቶም ዝሽረፍ ገንዘብ፣ ዝምተር ጨርቂ ዘለዎም ሰባት ከዲንኩም፣ ኣብሊዕኹም ክብሎም ከሎ፣ ነቶም ጉልበት ዘለና ከዓ ማይ ዶ ኣስቲኹም፣ ንሕዙን ዶ በጺሕኹም፣ ንሕሙም ዶ በጺሕኹም፣ ንሕዙን ዶ ጸናኒዕኹም? ንብጉልበት ዘለዎ ብጉልበት ይሓቶ፣ ሞያ ዘለዎ ብሞያ ይሓቶ፣ እቲ ብጸሎት ዝሕተት ብጸሎት ይሓቶ፣ ብጸሎት ዶ ጸጊርኩም፣ ብቓል ዶ ጸናኒዕኹም? ስለዚ ኣምላኽ ፍትሓዊ ኣምላኽ ስለ ዝኾነ በቲ ዓቕምና እዩ ዝሓተና እምበር፣ እዚ እንተ ዘይገበርካ ኢሉ ዝሓትት ኣምላኽ ኣይኮነን። ከከም ዓቕምና እዩ ዝሓተና ማለት እዩ። Thank you ኣቦና፣ ቃለ ህይወት የስምዓልና። እዚኣ ዝሓተትኳሲ ክትበርሃለይ፣ ብጣዕሚ ኣብሪኹምልና። ኣብ ሓደ ሓደ ዘረባታት ኣብዚ እዋን ሲ ዘይብልካ ሃባ እዩ ዝበሃል ኣብ ቤተክርስትያን ገለ ስለ ዝበሃል ሲ ንዓ ንክትበርሃለይ ንክትንመሃራ ኢለ የምፅአያ። ኣብ ብዙሕ ግዜ ከምኡ ስለ ዝዛረቡ ሓደ ሓደ። ብጣዕሚ እቲ ጸሎት ናይ ቤተክርስትያን እንታይ እዩ ዝብል? ብትኽክል ወለእለሂ ይፈቅዱ የሃቡ ኣልቦሙ ዘይህቡ ተወከፍ ሎሙ። ብዙሕ ዝሃቡ፣ ሒደት ዝሃቡ፣ በዓል ኣቦ መልኣከ ሰላም ኣቦ ቀሲስ ኩሉ ግዜ ዝጽልይዎ ሰንበተ ሰንበት እዩ። ምክንያቱ ኣብቲ ናይ ቅዳሴ ናይ ኣቦና ኣብርሃም መስዋዕቲ ዝተቐበልካ 2 ሳንቲም ካብታ መበለት ዝተቐበልካ ኢሎም ኩሉ ግዜ ኣብቲ ቅዳሴ ክትእዎ ከለዉ ብዙሕ ዝሃቡ፣ ሒደት ዝሃቡ፣ ዝረአ ዝሃቡ፣ ዘይረአ ዝሃቡ፣ ክህቡ ዝደልዩ እሞ ዝወሃብ ዘይብሎም ሰባት ከዓ ናይ ሕልና ህያብ ተቐበለሎም። ኣነስ ሞባእ ከውድቕ ደልየ ነይረ፣ ግን የብለይን፣ ኣምላኽ ከዓ ትፈልጥ ኢኻ ኢሎም ንዝሓስቡ ከይተረፈ እውን እቲ ናይ ሕሊና ክህብዎ ዝደልዩ ርኢኻ ሞባእ ተቐበለሎም ኢሉ ንዖም ከዓ ዓስቢ ከም ዝህቦም እምበር ቤተክርስትያን ዘይዓቕምኹም ሃቡ፣ ዘይዓቕምኹም ግበሩ። ክርስቶስ ከምኡ ኣዘዘናን ኣብ ዝሓለፈ ግዜና እውን ኣርዑተይ ፈኩሽ ጾረይ ቀሊል እዩ ኢልና ነይሩ። ኣምላኽ ልዕሊ ዓቕምና ክንገብር ኣይሓተናን እዩ። ምናልባት ሓንቲ ጥቕሲ ከንብብ እየ ምስቲ ግዜና። ኣብ ቀዳማይ ቆሮንቶስ ምዕራፍ 10 ቁፅሪ 13፣ ቀዳማይ ቆሮንቶስ ምዕራፍ 10 ቁፅሪ 13፣ ሰብ ክፀሮ ዘይክእል ፈተና ኣይበፅሓኩምን፣ ኣምላኽ እሙን እዩ እሞ ምስቲ ፈተናኹም ምፅዋሩ ምእንቲ ክትክእሉስ መውፅኢ ገይሩልኩም ኣሎ እሞ ካብ ዓቕምኹም ንንየው ክትፍተኑ ኣይሓድገኩምን እዩ። ክብሪ ንዝኽሪ ስሙ ይኹን። ኣሜን። እወ። ቃል ኣምላኽ ይስማዓልና ኮነ። ዘይክእሎ ጾር ዘፅውር ጨካን ኣምላኽ ኣይኮነን። ከምኡ እንተኮይኑ እሞ መሓርን ርሕሩሕን ክንብሎ እውን ኣይንኽእል ኢና ማለት እዩ። ናይ ብሓቂ። እወ። ስለ ቃላት እግዚኣብሔር ዝተመስገነ ይኹን። እታ ካልኣይቲ? እታ ካልኣይቲ ኣብታ ድንጋፀ እያ። እሳ ቁፅሪ 3። እወ። ድንጋፀ ሓደ ካብቶም ተወረስቲ መለኮታዊ ባህርያት እዩ። እግዚኣብሔር ንዓለም ብድንጋፁ እዩ ዘንብራ ዘሎ። እዚኣ ብጣዕሚ ተንኪፋትኒ ዘለናዮ ግዜ ሲ ከም ኤርትራውያን ወሪዱና ዘሎ ቀሊል ኣይኮነን። ኣብ ባይብል ከዓ እንህለ ብለና ብደንቢ ንሱ እውን ኣብቲ ቀፂሉ እውን ድንጋፁ እንተዘይዓፁ እሞ ብጭቃነ እንተዘካይደና ንኩላትና ካብ ገጽ ምድሪ መጥፋእና እውን ትብል ኣላ። ሕጂ ሲ እዛ ድንጋፀ ብጣዕሚ ኣብ ዘለናዮ ሲ ክንድንግፅ ዋላ ኣይንግበርስ ብምድንጋፅን ብፀሎትን እውን ክንሕግዞም ዝግባኣና እዩ ወሪዱ ዘሎ። እዚ ኩሉ ሰብ ኣሕዋትና ኹና፣ ኣዴታትና ኹና፣ ደቅና ኹኑ፣ ኣብ በረኻ ኹኑ፣ እዚ ኩሉ ዝግበር ዘሎ፣ ከም ሓሳባት እሞ እዚኣ ብጣዕሚ ክስታይ ገይራትኒ። ኣብዚ ንሪኦ ኣለና፣ ኣብዚ ሕጂ ዘለናዮ ግዜ፣ ምድንጋፅ ዝበሃል ሲ ኣየለን ክብል እኽእል ኣነ ሕጂ በዚ ዝሪኦ ዘለኹ። ምንዓ ይክስታይ ክገብር ደልየ ኣቦና። እግዚኣብሔር ይመስገን። እወ፣ ብትኽክል፣ ኣብ ትንቢት ኢሳያስ እንታይ እግዚኣብሔር ሲ ከም ብምሕረቱ ዘርኢ እንደዘይሓድገልናስ ከም ሰዶም ምኾንና ንጎሞራ እውን ምመሰልና። እግዚኣብሔር ብምሕረቱ ብድንጋፂኡ ስለ ዝጠመተና እሞ ብርግፅ እግዚኣብሔር ሓንቲ ነፍሲ እኳ ክትጠፍእ ዘይፈቱ ስለ ዝኾነ ምእንታኹም ይዕገስ ኣሎ እዩ ዝብለና ቃል እግዚኣብሔር። ቃለ ህይወት የስማዓልና ኩላህኩም ኣሜን። ዝተሳተፍኩም፣ ከምኡ እውን ብኩሉ መራኸቢታት በንቃድዎን ብጥብኣትን ትከታተልዎ ዘለኹም፣ እቲ ዝርኢ ልብን ኮላሊትን ዝምርምር እግዚኣብሔር ይርእየኩም ኣሎ። ሴተ ጻድቃን ዓስበ ትሑታ ንኽፈልኩም። ግዜና ይቃረብ ስለ ዘሎ ኣቦና ኣበይ መልኣከ ሰላም ቃለ ምዕዳን ሂቦም ብጸሎት ክዓጹልና ነቦና ናብ ኣውደ ምሕረት ብኽብሪ እዕድም። ሕራይ ኣቦና፣ ክብርን ምስጋናን ንኣምላኽ ይኹን። ኣምላኽ ዘመን ኣገልግለትኩም ይባርኽ። ኩልኹም፣ ኣሕዋትን ኣሓትን ድማ፣ ብመዝሙር ነቲ ዝተዘመረ መዝሙር እውን ብጥቕሲ ነቲ ክንመሃሮ ዘምሰና እውን ብጥቕሲ ሓሳብኩም ክትህቡ ነቲ ትምህርቲ ከተዕብዩ ኩልኹም ሓቢርኩም ዘምሰኹም እግዚኣብሔር ዘመን ኣገልግሎትኩም ይባርኽ። ኣብታ ፍቕሪ እትብል ቅድሚታ ድንጋፀ ትብል መዕፀዊ መልእኽቲ ናይ ሎሚ ዝገበርዎ ኣቦና ፍቕሪ ትብል ሓንቲ ምሂሮምና ነይሮም እሞ ሃዋርያ ጴጥሮስ ኣብ ቀዳማይ መልእክቱ ምዕራፍ 4 ቁጥሪ 8 እንታይ ኢሉ? ፍቕሪ ብዝሒ ሓጢኣት ትኸድን እያ እሞ ቅድሚ ኩሉ ኣብ ነንሓድሓድኩም ሃልሃል እትብል ፍቕሪ ትሃልኹም። መጀመርያ እንታይ እዩ ዝብለና ዘሎ? ፍቕሪ ንብዙሕ ሓጢኣት ትኸድን እያ። ደጊሙ ድማ ቅድሚ ኩሉ ኣብ ነንሓድሓድኩም ሃልሃል እትብል ፍቕሪ ይሃልኹም። ቅድሚ ኩሉ እንድሕር ኢሉ ቅድሚ ኩሉ እዩ። ቅድሚ ጾምና፣ ቅድሚ ጸሎትና፣ ቅድሚ ስግደትና፣ ቅድሚ ከምዚ ሕጂ ክንመሃሮ ዝጸናሕና ሰናይ ግብሪ፣ ኮታ ቅድሚ ኩሉ እንድሕር ኢሉ ኩሉ ኩሉ እንድዩ። ቅድሚ ኩሉ ሲ ሃልሃል እትብል ፍቕሪ ትሃልኹም። ምኽንያቱ ጾም፣ ጸሎት፣ ሰናይ ግብሪ፣ ኩሉ ነገር ፍቕሪ እንተዘይሃልይዎ ዋጋ የብሉን። ኩሉ ኣብ ትሕቲ ምንታይ እዩ እንተ ደኣ ኢልና፣ ኣብ ትሕቲ ፍቕሪ እዩ። ዝወሃብ ዘይብልካ ክትከውን ትኽእል ኢኻ። ካብ ጅባኻ ዝወፅእ ወይ ድማ ካብ ቆፎኻ ዝቕዳሕ። እግዚኣብሔር ካብቲ ኣብ ጅባኻ ዘሎ፣ ኣብ ጅባኻ ዘይብልካ ተኾይኑ፣ ኣብ ገዛኻ እውን ዝወሃብ ዘይብልካ ተኾይኑ፣ ከምቲ ክንመሃሮ ዝጸናሕና፣ ዘይሃብካ ኢሉ ኣይወቕሰካን፣ ዘይሃብካ ኢሉ እውን ኣይፈርደካን እዩ። ፍቕሪ ግና ህያብ ኣምላኽ እያ። ፍቕሪ ዘይተዋህበ ሰብ ዋላ ሓደ የብልናን። ፍቕሪ ንኹሉ ኣምላኽ ሂቡ እዩ። ኣምላኽ ድማ ፍቕሩ ገሊጽልና እዩ። ካብ ሰማይሲ ፍቕሪ ሰሓቦ ክሳዕ ሞት እውን ኣብጽሖ ይብል። ኣምላኽ ፍቕሪ እዩ እሞ እቲ ዘየፍቅር ድማ ንኣምላኽ ኣይፈልጦን እዩ። ቀዳማይ መልእክቲ ዮሃንስ ምዕራፍ 4 ፍቕዲ 8። ሕጂ ፍቕሪ ኣምላኽ ንኹልና ተዋሂብና እዩ። ነቲ እተዋህበና ክንነብረሉ፣ ነቲ እተዋህበና ንሰባት ፍቕርና ክንገልጸሎም እዩ ሃዋርያ ጴጥሮስ ዝእዝዘና ዘሎ። ቅድሚ ኩሉ ሲ ሃልሃል እትብል ፍቕሪ ትሃልኹም። ኣብ መን? ኣብ ነንሓድሓድኩም። እዛ ሃልሃል እትብል ፍቕሪ ድማ ንብዙሕ ሓጢኣት እንታይ ትገብር እየ ኢልዋ? ትኸድን ወይ ድማ ትድምስስ እያ። ክብሪ ንኣምላኽ ይኹን። እሞ ፍቕሪ ዋጋ ከኽፍለካ ክእል እዩ፣ ግን ንኹልና ተዋሂብና እዩ። ከም ካብ ጅባና ወይ ድማ ካብ ቆፈና ዝቕዳሕ ወይ ካብ ጅባና ዝወፅእ ኣይኮነን። ኣብ ልብና ኩልና ፍቕሪ ኣምላኽ ኣለና። ነቲ ኣምላኽ ዝሃበና ፍቕሪ ኣብ ነንሓድሓድና ክንነብረሉ፣ ከምኡ እውን እታ ሃልሃል እትብል ፍቕሪ ድማ ብዙሕ ሓጢኣት ትኸድን እያ ስለ ዝበለና፣ ነዛ ፍቕሪ እዚኣ ሕጅና እንተጾምና ጾምና ቅቡል ይኸውን፣ እንተጸለና ጸሎትና ስሙዕ ይኸውን፣ እንተሰገድና ስግደትና ኣብ ቅድሚ ኣምላኽ ዝበጽሕ ይኸውን፣ እንተሃብና እውን እግዚኣብሔር ነቲ ህያብና ቅቡል ገይሩ ዕጽፊ ህያብ ድማ ክህበና ክእል እሞ፣ ኣብዘን ኩለን ግን እንታይ ክትህሉ ኣለዋ? ፍቕሪ ክትህሉ ኣለዋ። ቅድሚ ኩሉ ኣብ ነንሓድሓድኩም ሃልሃል እትብል ፍቕሪ ትሃልኹም እያ እሞ፣ እዚኣ ሕጅና፣ እዚ ሕጂ እንጸሞ እንጽልዮ ዘለና ምስ ሃልሃል ትብል ፍቕሪ ክንገብሮ እግዚኣብሔር ንኹልና ይሓግዘና። እዚ ኩሉ ኣብ ዓለምና እንሪኦ ዘለና፣ እታ ኣምላኽ ዝሃበና ፍቕሪ ኣብ ነንሓድሓድና እንተንነብረሉ፣ እዚ እንሪኦ ዘለና ኣይምረኣናን፣ እዚ ዝኸውን ዘሎ ኣይምኾነን፣ እዚ ዝበጽሓና ዘሎ ድማ ኣይምበጽሓናን ነይሩ እሞ፣ ሕጂ እውን ናብኡ ንኽንምለስ እግዚኣብሔር ንኹልና ይሓግዘና፣ ሓይሊ ይሃበና። ስለ ኩሉ ኣገልግሎትኩም እግዚኣብሔር ይቀበለልኩም። ብጸሎት ክንዓጹ ኩልና ከከብ ዘለናዮ ሓፍ ንበል። ሰላም ጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝቢ ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኹሉ እቲ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ እግዚኣብሔር ኣጥርየና። ጸጋኻ እውን ኣፍስሰልና። ጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ ምኳንታ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎራብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ዓለም እትነብር፣ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ፣ ስምካ ንዘለኣለም ዓለም ተመስገነ ይኹን። ንሕና ንዓኻ ብጸሎት ዝተዛረብናዮ ኩሉ ከም ቃልካ ለምኑ ክወሃበኩም፣ ድለዩ ክትረኽቡ፣ ማዕጾ ኳሕኳሕ ኣብሉ ክኽፈተልኩም ኢልካና። ነዚ ቃል እዚ ተስፋ ገርና ኢና ለሚንና፣ ደሊና፣ ኳሕኩሒና እሞ ከም ቃልካ ድማ ግበረልና። እቲ ክንመሃሮ ዘምሰና ቃልካ ድማ ንስለ ምስማዕ ዘይኮነስ እንታይ ደኣ ሰሚዕና ኣብ ልብና ኣብ ኣእምሮና ክንዓቑሮ፣ ዓቑርና ከነስተንትኖ፣ ኣስተንቲንና ተኣዘዝናዮ ክንፍጽመሉ፣ ፍረ ሃይማኖት፣ ፍረ መንፈስ ቅዱስ ክንፈርየሉ፣ ናብ ሰናይ ነገር ድማ ክንዋፈረሉ ድማ ንስኻ ሓግዘና። እዚ ክንመሃሮ ዘምሰና ቃልካ ኮናኒና ፈራዲና ዘይኮነስ እንታይ ደኣ ኣጽዳቒና ክኸውን፣ ኣብ ቅድሜኻ ኣቕሪቡ ድማ ኣብ የማንካ ንኹልና ዘቐምጥ ግበረልና። ቅዱስ እግዚኣብሔር ኣምላኽና፣ ንስኻ ዘይንኽእሎ ኣይሓተትካናን፣ ንኽእሎ ኢና ሓቲትካና እሞ፣ ነቲ ንኽእሎ ክንገብር ሓይሊ ሃበና። ከይንደክም ሓይሊ ሃበና። መንፈስ ቅዱስካ ልኢኽካ ጽንዓት ዓድለና። እዚ ጾም እዚ ድማ ንሃዋርያት ከም ተቐበልካሎም ንዓና ድማ ተቐበለልና። ንሃዋርያት ኢልና ኣይኮንናን ንጾሞ ዘለና፣ እንታይ ደኣ ንባዕልና ኢልና ኢና ንጾሞ ዘለና እሞ፣ ከምቲ እዚ ጾም እዚ ንሃዋርያት ኣብ ኣገልግሎቶም ዓወት፣ ኣብ ተልእኾኦም ድማ ሓይሊ ዝኾኖም፣ ንዓና ድማ ጾም እዚ ኣብ ስራሕና፣ ኣብ ኣገልግሎትና፣ ኣብ መንፈሳውነትና ኩሉ ዘዕቢ፣ ብዓወት ዘውፅእ፣ ዝያዳ ኩሉ ድማ ኣብ ስነ ምግባር ዝቖርን ጾም ግበረልና። ብሰላም ኣጀሚርካ ብሰላም ኣፈጽመና። እዚ ጾም እዚ ድማ እስኻ እትሪኦ፣ እስኻ እትቕበሎ ኮይኑ ኩሉ ኩነታትና ከፊኡ ዘሎ ዘጸብቐልና፣ ጸልሚቱ ዘሎ ዘብርሃልና፣ መሪሩ ዘሎ ዘጥዕመልና፣ ከቢድና ዘሎ ድማ ዘቕልለልና፣ ውግእን ወረ ውግእን ኣርሒቑ ድማ ሰላምን ምሕረትን ካባኻ ዘምጽእ ጾምን ጸሎትን ሱባኤን ግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ኣብዛ ሰዓት እዚኣ ብሰብ ዝለዓሉ፣ ኣብ ስቓይ ዘለዉ፣ ኣበይ ምህላዎም ዘይፈልጡ፣ ፈውሲ ቃንዛ መድሃኒት ዝሰኣኑ፣ ሰብ ዝኣልዮም ዝሰኣኑ እውን ብዙሓት ኣለዉ እሞ፣ ንስኻ ንኹሉ እትበጽሕ ኣምላኽ ኢኻ እሞ፣ ንሕና ኣይንበጽሖምን እትበጽሕ ኣምላኽ ግና፣ ሕማሞም ሕማምና፣ ስቓዮም ስቓይና፣ መከራኦም ድማ መከራና ቆጺርና፣ ኣብቲ ስቓዮም ከም ዘለና ነብስና ኮፍ ኣቢልና ንዓኻ ንጠርዓሎም ኣለና። ንሕና ምስ ተረፉ ኣለና፣ ኣይንበልዕን እናበሉ ዝበኽዩ ቆልዑ ኢና እውን ነዕቢ ዘለና። ግደፍ እተርፍሲ ኣደ መሶብ ሃሰስ ኢላ ቁራስ እንጀራ ዝሰኣነት፣ ኣቦ ጅብኡ ሃሰስ ኢሉ ቅርሺ እውን ትኹን ንባኒ ንደቁ ዝሰኣነ፣ ብዙሓት ብጥምየት ኣብ ቅድሚኦም ዝሰሓጉ ውሉድ ዝርእዩ ድማ ኣለዉ እሞ፣ ኢድካ ኢድ በረኸት ዘርግሓሎም። ነቶም ኣብ ቤት ማእሰርቲ ዘለዉ ድማ መቃውሖም ሰርካ፣ ሰንሰለቶም በቲኽካ ሓራ ኣውጻልና። ዝወለድናዮም ኩሎም ባርኸልና። ንዓኻ ዝኾኑ ግበረልና። ንዓኻ ዘይከውን ኣይትሃበና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ንዓና ባርኽ፣ ኣባይትና ባርኽ፣ ትሕዝቶና ባርኽ፣ ውሉድና ባርኽ፣ ኣገልግሎትና ኩሉ ድማ ባርኽ። ኩሉ ዝሃብካና ድማ ኣብ ክብርኻ ከነውዕሎ እስኻ ርድኣና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእክት ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ሰላም ስለ ዘውዓልካና ነመስግነካ። ሰላም ኣሕዲርካ ድማ ናይ ጽባሕ ሰባት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ድልዋነ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣቡነ መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ኩሉ ኣገልግሎትና እግዚኣብሔር ይቀበለልና፣ እግዚኣብሔር ይስምዓና፣ እግዚኣብሔር ዝበለና ዝመሃረና ሰሚዕና ድማ ብኡ ክንምራሕ ብኡ ክንነብር ድማ እግዚኣብሔር ይሓግዘና። ምስ ኩልና ይኹን። ብሩኽ ለይቲ ይግበረልና። ኣሜን። ኣቦና ቃለ ህይወት የስምዓልና። ንኩልና። ቃለ ህይወት የስምዓልና። ኣሜን። ኩልና፣ ኩልና። ኩሉ ዝተጸለየ ጸሎት ኣብ ጽርሃ ኣርያም ኣብ ሰማያ ሰማያት በጺሑ መዓት ዘቑርር ምሕረት ዘውርድ ይግበረልና። ኩልኹም ኣሜን። ስራሕኩም ኣጠዓዒምኩም ካብ ርሑቕን ካብ ቀረባን ነዚ ቅድስት ቤተ ክርስቲያን ትህቦ ኣገልግሎት ክትሳተፉ ዘምሰኹም ሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስት ቤተ ክርስቲያን። ብደሓነ ሰላም ዓቂቡ ኣብ ዝመጽእ ጉባኤና ብበረኸት ክንሳተፍ ናይ እግዚኣብሔር ቅዱስ ፍቓድ ይኹነልና። ልዋም ለይቲ ብሰላም የራኽበና። ኣሜን። ኣቦና ቃለ ህይወት ለይቲ። ደሓን ሕደሩ። Hey.